በዚኣ ክጅምር እየ። ይረኣይ ኣሎ ስክሪን ናተይ? Yes. Okay. For now. ሕጂ ንሕጂ ደሓን ማለሽ ክዛረብ። بسم الله الرحمن الرحيم، والصلاة والسلام على رسوله الكريم سيدنا محمد وعلى آله وصحبه ومن اتبع بهديه إلى يوم الدين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. اللهم يا ميسر العسير يسر العسير فإن تيسير العسير عليك يسير. بسم الله الرحمن الرحيم. السلام عليكم ورحمة الله تعالى وبركاته. ክቡራት ኣሕዋት፣ I think ኣሕዋት ኢኽን mostly ዘለኽን። እንሻላ ኣብ ዘዘለኽንኦ ቦታ ብደሓን ብሰላም ብኸይር ብዓፍያ ብራህዋ ክትህልዋ ተስፋ እንዳገበርኩ፣ ሓፍትኽን ከውሰር ዓብድራሕማን ካብ ኣሪዞና ማለት እዩ። ኣነ ብዙሕ ብዛዕባ ነብሰይ ክዛረብ ኣይፈቱን እንዴ። ኩልኻትክን ትሪኣኒ ትኾና ነርክን ቀደም ብናይ ሸኽ እስማዒል ሙክታር ኢንተርቪው ወይ ድማ ሓለቓት ዝገብሮ ነበርኩ ንሓደ 10 ዓመት ዝኸውን ኣብ ወርሒ ሓንሳብ። ብኡ ኢኹም ትፈልጣኒ መብዛሕትኹም። ድሕሪኡ ድማ ኣብዚ ሶሻል ሚድያ ሓንሳእ ግዜ ክርከብ ከለኹ ይወፅእ እየ ማለት እዩ። ገለ ተሎ ወይ ኢንተርቪውታት ወይ ገለ። So እንታይ እዩ ነይሩ እዚ ነገር፣ ከመይ ኢሉ ጀሚሩ? ብዛዕባ ናይ ሎም መዓልቲ ቶፒክ ሰልፍ ኬር ወይ ድማ ነብስኻ ምክንኻን ወይ ድማ ርእሲ ክንክን ንብሎ፣ ብዛዕባኡ ቶፒክ ክዛረብ እየ ተዓዲመ ሎም መዓልቲ። ነዚ ዕድመ ዝሃብክናኒ ድማ እንዳመስገንኩ እየ ማለት እዩ። ናይ ብሓቂ ክብሪ ይስማዓኒ። እንሻኣላህ ድማ እታ ከብፅሓ ደልየ ዘለኹ መሰጅ ከብፅሓ ብኢዝኒላህ ኣልከሪም ረቢ የኽእለኒ። ሕጂ እንታይ እዩ ብዛዕባ ናይ ሰልፍ ኬር ክንዛረብ ከለና ብዛዕባ እዚኣ ቶፒክ መጀመርታ ቅድሚ ይምኪን 3 ዓመት ብዛዕባኣ ተዛሪበ ማለት እዩ ኣብ ኢንተርቪው። ኣብ ናይ ሬድዮ ኢሬና ኢንተርቪው ገይረ ኣለኹ ምስ ሽሻይ። ብዛዕባ እዛ ግን ኣሕፅር ኣብልዮ ኢሉኒ፣ ኣሕፂረ እታ ኢንተርቪው ገይረ ማለት እዩ። ቅድሚኡ ድማ ሰብ ኣውስትራልያ ደቂ ኣንስትዮ ማሕበር ኣብኡ ዘለዋ ከማን ኢንተርቪው ዘይኮነ ወይ ፕረዘንቴሽን ከም ናይ ሎምዓልቲ ልክዕ ከምኡ ገይረ። እሱ ከማን ኣብታይ ዝበሃል ኣለዎ፣ ኣብ ዩቱብ ኣሎ ክትሪኦ ተደሊኽን። ስለዚ ኣብ ዩቱብ እዛ ቶፒክ ኣላ፣ መበል ሳልሳይ ወላ ራብዓይ ግዜ ይደግማ ኣለኹ። ብዙሕ ተደጋገመ ጠለብ ይመፃኒ ማለት እዩ ብዛዕባ ክዛረብ። ንምንታይ? ብጣዕሚ ኣገዳሲት ኣርእስቲ ስለ ዝኾነት ኣብቲ ናትና ሕብረተሰብ ብሕልፊ ደቂ ኣንስትዮ ማለት እዩ። So እቲ ኣገዳስነቱ ከመይ ጌርካ ድማ ብዛዕባ ሰልፍ ኬር ድማ ትገብሮን ኣብቲ ናትካ ላይፍ ኢምፕሊመንት ትገብሮ ወይ ኣፕላይ ትገብሮ ብዛዕባኡ ክንዛረብ ኢና ሎም መዓልቲ። እንታይ ዓይነት ሰልፍ ኬር እዩ ዘሎ ኣብዚ ዓለም? ከመይ እቲ ሰልፍ ኬር፣ ከመይ ጌርና ኢና ንጅምሮ? ከመይ ጌርና ኢና ኣብ ነብስናን ኣብ ስድራናን ኣብ ደቅናን ኣብ ሓዳርናን ኣብ ስራሕናን ኣብ ኩሉ ሰልፍ ኬር ክንገብር ከም ዝግባእ ማለት እዩ። ሕጂ ብዛዕባኡ ክዛረብ ስለ ዝኾንኩ ከየንዋሕኩልክን ናብቲ ልክዕ ናብቲ ስላይድ ዘለኒ ናብኡ ከሕልፈክን። ኦኬ፣ ፍቓድ ተኮይኑ። So far okay። መን ኣሎ ኣድሚን? ايوه تفضلي تفضلي حبيبتي. ኦልራይት፣ እታ ከቕርባ ደልየ ዘለኹ ፕረዘንቴሽን ናብኣ ክሓልፍ። One second. Okay. بسم الله الرحمن الرحيم። ከፍታ ኣለኹ። እዚኣ እያ። ዳሕራይ ኣብቲ ክኣቱ ኣብቲ ሼር ክገብራ ማለት እዩ ካብዙ። ኦኬ፣ ሙሉእ ስክሪን ይረኣይ ኣሎ? Yeah. ሙሉእ ስክሪን ኦልሬዲ። ሕጂ بسم الله الرحمن الرحيم። ሰልፍ ኬር ፕሪስክሪፕሽን እያ ሽማ እታ መፅሓፍ ዘንበብኳ። ብኡ እዩ ኩሉ ተጀሚሩ ማለት እዩ። እንታይ ክትገብር ኣለካ? እቲ ናትካ ፅቡቕ ህይወት ንኸተማዕብሎ ከተዕብዮ ናይ ርእሲ ክንክን ትእዛዝ ሓኪም፣ ትእዛዝ ሓኪም ፕሪስክሪፕሽን ማለት እዩ። ሓኪም እንተ ደኣ ሓሚምካ ፕሪስክሪፕሽን ይህበካ። ብትግርኛ ተተርጉምናያ ትእዛዝ ሓኪም ኢና ንብላ ማለት እዩ። ስለዚ እታ ሰልፍ ኬር ትበሃል ቃል ኣነ ሎም መዓልቲ ስለ ኣነ ሞር ንዓ ዝመረፅኩ ርእሲ ክንክን ክብል እየ። ኦኬ፣ ገሊአኽን ርእሲ ሓልዮት፣ ርእሲ ምሕብሓብ፣ ርእሲ ምክንኻን ትብላ። እዛ ኣይተሓዛለይ፣ እዛ ስሞክ ዲቴክተር ባትሪ ወዲኣ ተፅምመኒላ፣ ግን ማለሽ ኣይተሓዛለይ ፂፅ ትብል ኣላ። ካልእ ትርጉም ናይ ሰልፍ ኬር ርእሲ ምክንኻን፣ ርእሲ ምግዳስ፣ ምግዳስ ብዛዕባ ነብስኻ ማለት እዩ። ካብዘን ኩለና ሓሙሽተ ኣተረጓጉማ ሓንቲአን ክትመርፃ ትኽእላ ኢኽን። መብዛሕትኡ ሰብ ርእሲ ምክንኻን ይብለካ፣ ኣነ ርእሲ ክንክን ክብል እየ ማለት እዩ። ድሓን ካበይ መፅያ እታ መፅሓፍ ኣነ ዘንበብክዋ ብሮቢን ጋቢን፣ ብዙሕ ትሪኣ ትኾና፣ ኣፍሪካን ኣሜሪካን PhD ዘለዋ ዶክተር ሮቢን ጋቢን ኣብ CNN ትመፅእ፣ ኣብዚ እንታይ ክትብልዮ ABC፣ NBC፣ MSNBC ትመፅእ እያ፣ ኢንተርቪው ይግብርዋ እዮም። እታ መፅሓፍ እሳ ዝፀሓፈታ ቅድሚ ክንደይ ዓመታት The Self Care Prescription እያ ትብል። Powerful solutions to manage stress, reduce anxiety and increase well-being. So እቲ ኣጀንዳ ናይ ሎም መዓልቲ ሕፅር ኣቢለ እዚአን ሰለስተ ኣርባዕተ ክኾና እየን ማለት እዩ። ቅድም እንታይ እዩ ርእሲ ክንክን ዝበሃል? ዝኾነ ነገር ዲፋይን ኢኻ ትገብሮ። ካልኣይ ድማ why should we care about self care? እንታይ እዩ እቲ ጥቕሙ ማለት እዩ? እንታይ እዩ፣ ንምንታይ ኢና ብዛዕባ ርእሲ ክንክን ንግደስ ዝብል ሕቶ እዩ። እንታይ ዓይነት እዩ እቲ ሰልፍ ኬር? ንሕና ንፈልጥ ሓንቲ ዓይነት እያ፣ ንሱ ድማ ነብስኻ ምክንኻን፣ ምስ ኣዝማልቶ፣ ምስ ቆርበትካ፣ ምስ ጨጉርኻ፣ ምስ ገለ ጥራሕ እዩ ዝመስለና። እንታይ ዓይነት ሰልፍ ኬር እያ ትዛረብ ዘላ ዶክተር ሮቢን ኢልና ክንዛረብ ኢና ብዛዕባኡ ማለት እዩ። ድሓር ድማ ኣብቲ መጨረሽታ ከመይ ጌርና ንጅምሮ እቲ ሰልፍ ኬር ዝብል፣ እዚአን እንተን ኣጀንዳ ካብዚአን ክወፃ ኣይደልን ማለት እዩ። ሕጂ እቲ ሰልፍ ኬር መብዛሕትኡ ግዜ ንደቂ ኣንስትዮ ጥራሕ ይመስለና፣ ግን ንኩልቲኡ እዩ፣ ንደቂ ኣንስትዮ ንደቂ ተባዕትዮን ማለት እዩ። ንኩሉ ሰልፍ ኬር ኣገዳሲ እዩ። እንታይ እቲ ሰልፍ ኬር ዝበሃል ነገር? እስከ ንዕኡ ታዕሪፍ ንግበረሉ። ትርጉሙ እንታይ እዩ? Taking responsibilities for your own well-being፣ ናይ ፅቡቕ ህይወትካ ሓላፍነት ምውሳድ። ያኒ ቴክ ኬር ትገብር ወይ ድማ ትግደስ፣ መስኡልያ ናትካ ምዃኑ ትፈልጥ። እሱ ድማ ንጥዕናኻ ጥራሕ ዘይኮነስ፣ ንሙሉእ ናይ ጥዕና ጥራሕ ዘይኮነስ፣ ናይ ሙሉእ ጥዕና፣ ናይ ሓንጎል ጥዕና፣ ናይ ውሽጣዊ ሰላም ናትካ ጥዕና፣ ናይ ፊዚካል ወይ ናይ ፊዚካል ክብል ከለኹ እቲ ናይ ብደገ ዝረኣይ ጥዕና፣ ናይዚ ኩሉ ቴክ ኬር ክትገብር ወይ ድማ ንዕኡ ክትከናኸን፣ እዚ ናይ ብሓቂ ሰልፍ ኬር እገብር ኣለኹ ክትብል ትኽእል። ድሕሪኡ እንታይ ክዛረብ ይደሊ? Why should we care about self care? ንምንታይ ኢና ብዛዕባ ርእሲ ክንክን ክንግደስ ዘለና? ነምበር ዋን፣ ኣብቲ ሰልፍ ኬር እንተ ደኣ ኣቲኻ ናይ ብሓቂ እንታይ ማለት እዩ? You have to be fully present ኣብዚኣ ሞመንት እዚኣ፣ ምሽ ናይ ድሕሪ ሕጂ እንታይ ክገብር እየ ፅባሕ ንግሆ፣ ደቀይ እንታይ ክኾኑ እዮም፣ ኣበይ ክኣትዉ እዮም፣ ኣበይ ኮሌጅ፣ ኣበይ ገለ፣ ኣበይ ገዛ ክራይ ክኽፈል ድዩ፣ ሞርጌጅ ክኽፈል ድዩ፣ ኣበይ ኣለኺ ሕጂ? ከምኡ ክትብል እንከለኺ ኣብ ሕጂ የለኽን፣ ኣብ ዝመፅእ ዘሎ ኢኺ ዘለኺ። እቲ ሓንጎልኪ፣ ነብስኺ ኩሉ ኣበይ ትገብርዮ ኣለኺ? ንዝመፅእ ዘሎ። ከምኡ እውን ናይ ድሕሪት ንዝክር፣ ከምዚ እንዲዮም ገይሮምኒ፣ ከምዚ እንዲዮም ፈጢሮምኒ፣ ከምዚ እንዲዮም ሸንቂሮምኒ፣ ከምዚ እንደ ገይረ፣ ከምዚ ገበርኩን፣ ከምዚ ክገብር ነይሩኒ። እንታይ ትኾኒ ኣለኺ? ነብስኺ ኣብ ዝሓለፈ፣ you are reliving the past። ዝገበርክዮ ቅድሚ ሕጂ ብዛዕባኡ ክንዲ ረሲዕክዮ ወንዝፍ ተብልዮ እንታይ ትኾኒ ኣለኺ? ኣብ ድሕሪት ናብ ዝሓለፈ ትገብሪ ኣለኺ። ነብስኽን ሓንጎልክን you're not here, you're not now። ኣብዚ ሕጂ የለኽን፣ fully present የለኽን። ሙሉእ ብሙሉእ ክትህልው ኣለኪ ኣብዚ ሕጂ። እዛ ሞመንት እዚኣ ኢንጆይ ግበርያ። እዛ ናይ ሕጂ ዘለናያ እዋን፣ ረቢ ሂቡና ዘሎ ግዜን ኩነታትን፣ እዛ ዘለኽያ ኩሉ ግዜ ኣብኣ ጥራሕ ንበሪ ዘይኮነስ፣ ዝሓለፈ ረስዓዮ ኮምፕሊትሊ ማለት ኣይኮነን፣ ወይ ዝመፅእ ዘሎ ይትሕሰበሉ ማለት ኣይኮነን። ግን እቲ 80 ካብ 100 ተሓሳስባና ወይ ኣብ ድሕሪት ኣሎ ወይ ቱ ማች ንቅድሚት፣ ወሱ እቲ ድሕሪት ዘሎ ሓሊፉ እዩ። It's over። እቲ ብሕጂ ዝመፅእ ዘሎ ድማ የለን። ክመፅእ ድዩ ዝመፅእ ዕምርና ዓፍያን ኢና ንብል። ስለዚ እንታይ ክትኾኒ fully present ኣብዚ ሕጂ ዘለኽዮ ግዜ ኢንጆይ ትገብርዮ። እዛ ሕጂ ትነብርያ ብምሉእ ትነብርያ ብምሉእ ልብኽን ብምሉእ ቀልብኽን ማለት እዩ። ካልእ ድማ እቲ ጥቕሙ ናይ ሰልፍ ኬር ርእሲ ክንክን you nurture your mind, body and spirit። ነርቸር ማለት ትምግብዮ ኣለኺ፣ ሓንጎልክ ትምግብዮ ኣለኺ፣ ነፍስኺ ትምግብዮ ኣለኺ፣ እቲ ናትኪ ስፒሪት ድማ ትምግብዮ ኣለኺ። ስፒሪት ክንብል እንከለና እቲ መንፈሳዊ ናትኪ መንፈሳዊ ህይወት ማለት እዩ። እቲ ሳልሳይ ድማ ኦፍኮርስ እዚ ኩሉ ዝብለኩም ዘለኹ ፆሚቐ ነታ መፅሓፍ ኣሕፂረ እየ ዝነግረኩም ዘለኹ ማለት እዩ። ኢንተርናል ፒስ እዚ ድማ ኩላህና ንደልዮ እዩ። ኣብ ኩሉ ሃይማኖት፣ ኣብ ኩሉ ዓዲ፣ ኣብ ኩሉ ኮሚኒቲ ውሽጣዊ ሰላም ክህልወና፣ ውሽጣዊ ሰላም ክህልወና በታ ናምበር ዋን ክንጅምራ ዝግባእ እንታይ እያ? ፎርጊቭ ዮርሰልፍ። ነዛ ነፍስኺ ይቕረ በለላ። ኣነሲ ዘጋገኽዎ ተደጋጊመ ደጋጊመ ክዝክሮ ተኮይነ ተጋግየ እንዴ፣ ክንድዚ ከምዚ ዓይነት ዘንቢ እንዴ ገይረ፣ ከምዚ እንዴ ዘሊመ፣ ከምዚ እንዴ ሰሪቐ፣ ከምዚ እንዴ ቢለ ነፍስኺ ያኒ ሳምሕያ። ብሙሳማሓ ምስ ካልእ ሰብ ሳምሑ ብለና ኣለዎ እቲ ሃይማኖትና። ኖ፣ ቅድም ነፍስኺ ሳምሕያ። ነፍስኺ ምስ ሳማሕክያ ዳሕራይ እንታይ ይኸውን? ንካልእ ሰብ ክትሳምሒ ቀሊል ይኸውን። ፎርጊቭ ዮርሰልፍ። ያኒ ቅድም ንነፍስኺ፣ ምስ ነፍስኺ ሰላም ይሃልኺ፣ ምስ ነፍስኺ ኣነስ ደሓን እየ፣ ኣነስ ኦኬ፣ ኣነ ፐርፌክት ኣይኮንኩን፣ ከውሰር ፐርፌክት ኣይኮንኩን፣ ግን ጌጋ ኣለኒ፣ ሰብ እየ፣ ኣነ ባሸር ኢልኪ ብከምዚ ክትጅምርዮ እቲ ሰልፍ ኬር። ምንታይ እዚ ናይ ውሽጣዊ ሰላም ስለ ዝህበኪ። ድሕሪኡ ዘሎ ሕቶ ክምልሶ ዝደሊ እንታይ እዩ? What do we need to start on self care? እንታይ የድልየኒ ሕጂ? ኦኬ፣ ከውሰር ሰልፍ ኬር ግበሪ ትብለና ኣለኺ። ብምንታይ ኢና እሞ ክንጅምር? እንታይ ክህልወኒ ኣለዎ? እንታይ ክሕዝ ኣለኒ? እንታይ ኣቑሑት፣ እንታይ ኮርስ ደ ክወስድ ወላ እንታይ ክገብር ገለ ትብሊ ትኾኒ ምሽ? ከምዚ ኢልክ ትሓትኒ ነፍስኺ ማለት እዩ። ኣወል ሸይ እንታይ እዩ? ንነፍስኺ ኦፐን ማይንድ ክህልወክ ኣለዎ። ክፉት ክፈት እዩ ሓንጎልኪ። ክፍት ኣብልዮ ንኽትመሃሪ፣ ንኽትፈልጢ፣ ኪሪዮሲቲ ክህልወኪ። እንታይ ማለት እዩ ሰልፍ ኬር? ክፉትነት ንበሃል፣ ኦፐን ማይንድ ይሃልኺ። ኣእምሮኽስ ክፍት ኣብልዮ። ኦኬ፣ ኣይትዕፀውዮ። እዚኣ ትግባኣኒያ፣ እዚኣ ተድልየኒያ፣ እዚኣ ኣይተድልየኒና ከይበልክሲ ንዝኾነ ነገር ክፍት ኣቢልኪ እስከ ክመሃር፣ ሓድሽ ነገር ሎመዓልቲ ክመሃር፣ ሓድሽ ነገር ክምህዝ፣ ሓድሽ ነገር ዘይሓሰብክዎ ቅድሚ ሕጂ ኣብ ሓንጎለይ ዘይመፀ፣ ሓደ ሰብ መፅሓፍ ኣንቢቡ ወይ ሓደ ሰብ ሓደ ዓይነት ኤክስፒሪየንስ ኣሕሊፉ ከሕልፈልኩም ከሎ እዚ ንባዕሉ ንዕማ እዩ። እዚ ብለሲንግ፣ ናይ ረቢ ንዕማ እዩ። ንምንታይ ቀሊል ገይሩ ረቢ የምፃልኩ ኣሎ። ኣፍታ ገዛኺ፣ ኣፍታ ሳሎንኪ፣ ኣፍታ መደቀስኺ ወላ ኣፍታ መኪና ክንበሉ። ስለዚ ኦፕን ማይንድ ይሃልኺ ነምበር ዋን። ቁፅሪ ክልተ ዕቱብነት እዩ ዝበሃል፣ ሲሪየስ ክትከውን። You have to be serious። ኣነሲ ሰልፍ ኬር ክገብር ነዛ ሩሐይ፣ ነዛ ነብሰይ፣ ቅድም ብነብሰይ ይጅምር እሞ ሲሪየስ ክኸውን ኣለኒ። ስኡልካ ሓንሳእ ትጅምሮ፣ ከምዚ ሓንሳ ሓንሳ ከምኡ እንደ ዝኸውን ኣነ ንባዕለይ ነብሰይ ይወቕሳ ኣለኹ። ሓንሳ ሲሪየስ ይኸውን፣ ሓንሳ ይህከይ፣ ሓንሳ ገለ ስቕ ኢለ የሕልፎ፣ ፓሲቭ ትኸውን ምሽ? ኖ ኖ ኖ፣ ሲሪየስ ትኸውን። ኣብ ሰልፍ ኬር ኩሉ ግዜ ሲሪየስነስ የድሊ እዩ። እሱ ድማ ከመይ ጌርና ሲሪየስ ንኸውን ቁሩብ ፅንሕ ኢለ ክነግረክን እየ። ሰልፍ ሪፍሌክሽን ብትግርኛ ርእሰ ኣስተንትኖ፣ ሪፍሌክት ትገብሪ ኤቭሪ ናይት። ወላ ኣብ ዲንና ከማን ይብለና እዩ ኩሉ ግዜ المحاسبة النفس፣ ያኒ ኩሉ ግዜ ንነብስኻሲ እንታይ ኮን ገይረ ሎም መዓልቲ፣ እንታይ ኮን ፅቡቅ ገይረ፣ እንታይ ኮን ሕማቅ ገይረ፣ ቅድሚ ምድቃስኪ እንታይ ኼር ገይረ፣ እንታይ ሸር ገይረ፣ እስከ እቲ ኩሉ ኼር ዝገበርኩስ እስከ ረቢ ቅበሎ ድዩ፣ ብሑስኒ ንያ ድዩ፣ ብሑስኒ ብሪዳ ናይ ረቢ ድዩ፣ ከምዚ ጌርኪ ምስ ነብስኺ ክትዛረቢ ቅድሚ። ኩሉ ግዜ ኣነ ከምኡ ገብር፣ ኣይ ትራይ ኤኒወይ፣ ተዘይደቂሰ ቅድሚ እንታይ ዝበሃል ምግባርካ ምድቃስካ ሰልፍ ሪፍሌክሽን ናይ ብሓቂ እዩ ዝሕግዘካ ንክትምዕብልን ክትዓብይን። ኦኬ፣ ኣነ ድማ ሕጂ እንታይ ደልየክን ኣሕዋተይ፣ ቢሮን ወረቐትን ሓዛ ወይ ዝኾነ ርሳስ ወላ ወረቐት ሓዛ ክትፅሕፋ ምንቲ ዝብሎ ዘለኹ ሓደ ክልተ ነገራት ክትፅሕፎ እሞ ምንቲ ምሳኽን ክፀንሕ ምንቲ ኤጁኬሽናል ሰሚናር ኢና ኢሎም መዓልቲ። ሕጂ እቲ ኤጁኬሽናል ሰሚናር ምንቲ ትርጉም ክህልዎ ቢሮን ወረቐትን ሓዛ እሞ ድሕሪኡ እንታይ ክንፅሕፍ ኢና? ቪዥን ስቴትመንት ን ፕላን ክንፅሕፍ ኢና። ክህበን ዶ ደቂቕ ሪሓና ሃፍተይ? ሃሎ፣ ሰማዕኒ ኣሎ? ሃሎ። የስ፣ ንሰማዓክ ኣለና። نعم حبيبتي كوثر حبيبتي፣ እንታይ ኢልኪ حبيبتي? ኣነስ እንታይ ይብል ኣለኹ፣ ቢሮን ወረቐትን ሒዝክን መፃ እሞ ምእንቲ ክንፅሕፍ ሓደ ነገራት ኩላሃትክን ማለት እዩ። እዚኣ ፅብቕቲ እያ። እወ፣ ሒዝና ኣለና حبيبتي፣ أبشري። ሒዝክን ኣለኽን? ኦኬ፣ መርሓባ። ሕጂ እንታይ እዩ እቲ ነገር? ኩሉ ግዜ ንዝኾነ ነገር ፕሮጀክት ክትጅምሪ እንታይ የድልየኪ? ፉል ስክሪን ገብራ እዚኣ። እንታይ የድልየኪ? ሲሪየስ ክትወስድዮ። ዳሕራይ ቪዥን ስቴትመንት። እንታይ ማለት እዩ ቪዥን ስቴትመንት? ናይ ባዕልኺ መግለፂ ራእይ ዝበሃል። መግለፂ ራእይ ማለት እቲ ቪዥን ክትብል እንከለኺ ኣነሲ ሕጂ ወላ ሓንቲ ኣይጀመርክን ርእሲ ክንክን ንበል ካብ ሎም መዓልቲ ኢና ክንጅምር እንድዩ ተባሂሉ ዘሎ። የብልክን ወላ ሓንቲ ኣይድያ የብልክን። እንታይ ማለት እዩ ቪዥን ስቴትመንት? እንታይ ማለት እዩ ርእሰ ክንክን? ሕጂ እንታይ ክትፅሕፋ ደልየክን? ምሽ ሕጂ ወላ ተዘይኮነ ወላ ምስ ወዳእና ኣነሲ ነብሰይ ርእሲ ክንክን ገይረስ ነብስኺ 1 year from now፣ ከምዚ ሕጂ ፌብርዋሪ እንታይ ኢና ዘለና? ፌብርዋሪ 15 ኣለና። ፌብርዋሪ 15 ዕምርን ዓፍያን እንሻኣላህ 2027 ሲ እቲ ናተይ ርእሲ ክንክን ፕሮጀክት ክጅምሮ ደልየ ዘለኹ ከም ፕሮጀክት ሕሰብኦ እንታይ ክኸውን ደልየ ዘለኹ by that time? እስከ ናይ ኣብ ነብሰይ፣ ኣብ ህይወተይ፣ ኣብ ሓንጎለይ፣ ኣብ ናተይ ውሽጣዊ ሰላም ኣበይ ክበፅሕ ደልየ ዘለኹ ቪዥን እዩ ክትገብሪ ዘለኹ። ቪዥን ማለት ራእይ ማለት እዩ። ንድሕሪት ምምላስ ዘይኮነስ እቲ ትደልዮ ክትገብርዮ ክትበፅሕዮ ዘለኺ ፀሓፊ። ኣነ ሕጂ ኤግዛምፕል ክህበክን ክፅሕፍ እየ። ኣነ ከውሰር ዓብድራሕማን ኣብ ፌብርዋሪ 15 2027 ጥዕና ዘለኒ፣ I want to ኩሉ ነገር ብጥዕና ማለተይ ኣፋውሰይ ኣብ ኦን ታይም ይወስዶ። እዚ እንታይ ዝበሃለይ ድማ ኤክሰርሳይዝ ዝገብር ይጅምሮ ገድፎ እየ ዘለኹ። ኮንሲስተንትሊ ኢልክን መላኣላ ኩሉ ግዜ ኤክሰርሳይዝ ይገብር፣ ጥዕና ይርኢ፣ ፀፅቡቕ ይበልዕ፣ ፈውሲ ዝኾነ ንነብሰይ ክበልዕ፣ ቬጅታብልስ ዝመልኦ፣ ካብ ካርብ ክርሕቕ፣ ካብ ሽኮር ክርሕቕ፣ እዚ ኩሉ ትፅሕፍዮ ብዛዕባ ቪዥን ስቴትመንት ናይ ነብስኺ ናይ ዛርሕኪ ወላ ሓደ ከይትርኢ ንበይንኺ ፀሓፍያ፣ ኣብ ደረጃ እትውያ፣ ኣብ ወርሒ ሓንሳእ ረኣያ፣ ሪቪው ግበርያ። እዚኣ ሓንቲ። እታ ካልኣይቲ ፕላን፣ እዚ ትደልዮ ቪዥን ፅሒፍክዮ ኣለኹ። ፕላን ድማ በብሓንቲ ናምበር 1፣ ናምበር 2፣ ናምበር 3፣ እዚአን እንተን ርእሲ ክንክን ክገብረን ዘለኹ። ኣብኡን ክንኣቱ እንዲና፣ ዶንት ወሪ፣ ክንዛረበሉ ኢና እንታይ ዓይነት ርእሲ ክንክን ክትፅሕፋ። ፕላን ማለት ውጥን ክትፅሕፊ ደልየክ ኣለኹ። ኦኬ፣ እዚ እቲ ነገር። ኦኬ፣ እዚ ኣፀግዖ እሞ እቲ ፅሑፍ ዳሕራይ ምስ ወዳእና ክትምልኣሉ ይኹን። እንታይ ሕጂ ብሓንሳእ ክትፅሕፎ እዩ ዘለኹ። ኦኬ፣ ድሕሪኣ ዘላ ሕቶ፣ what is the result of self care journey? እዚ ፕሮጀክት ጉዕዞ ናይ ሰልፍ ኬር እንሻኣላህ ክንጅምሮ ንብል ዘለና ሕጂ ወላ ቅድሚ ረመዳን፣ ሕጂ ማ ረመዳን ይኣቱ ኣሎ፣ ሶሪ ረሲዓዮ። ኸይር ዘለዎ ረመዳን ንኩላህና ኣብዘ ዘለናዮ ቦታ እንሻኣላህ። ረመዳን ስያም መቕቡል ወቅያም ወርኩዕ ወስጁድ ብኢዝኒላህ ልከሪም። ሕጂ እቲ ሪዛልት ወይ ድማ እቲ ውፅኢት ናይ ጉዕዞ ወይ ፕሮጀክት ናይ ርእሲ ክንክንሲ እንታይ እዩ ናቲ ሪዛልት ክንረኽቦ ደሊና ዘለና? ናምበር 1፣ ሚዛን ዘለዎ ላይፍ ይህልወክ ኣሎ። ትርጉም ዘለዎ ህይወት ክህልወክ እዩ። ፐርፐስ ዘለዎ ዝኾነ ነገር ሲ ብወላ ሓንቲ ይኩን ክንፅል ክትኣትውዮ ገሌና ንገብሮ ማለት እዩ። ምፍፃም ወይ ድማ ፉልፊልመንት ይስማዓኪ። I'm doing okay፣ ኮንፊደንስ ይስማዓኪ። ኩሉ ሰብ እንታይ ሰብ ዝገብር፣ ገሊአን ኣለዋ ዝድውላለ፣ እንታይ ሰብ ዝገብር ኣነ ዘይገብሮ ዘለኹ ኢለን ይሓስባ። Why do you care? እስኺ እታ ንዓኺ ኮንፊደንት ዝስማዓኪ፣ ነታ ነብስኺ፣ ነታ ህይወትኪ ንቅድሚት ዘሰጉማን ጥዕና ዘለዋን ፅባቐ ምህላው ዘለዋን ንዕኡ ጥራሕ እንዶ ተገደስ። እንታይ ኣትወኪ ናይ ሰብ፣ ናይ ፍላና ወላ ዒላና? ኣብ ዝበፅሐት ትብፃሕ፣ ወላ ሚልዮኔር ትኹን፣ እንታይ ንዓኺ? ወላ ሓንቲ። ግን ፉልፊልመንት ሲ ክስምዓኪ ኣለዎ። ኣነስ ኣልሓምዱሊላህ ረቢ ሂቡኒ ኣሎ፣ ሰልፍ ኬር ይገብር ኣለኹ። ሰልፍ ኬር ድማ ንዓይ እዩ ዘመልክት፣ ንካልእ ሰብ ኣይኮነን። ሰልፍ ኬር ድማ ዝገርመክን ንስኺ ጥራሕ ኢኺ ሰልፍ ኬር ክትገብሪ ትኽእሊ ነዛ ሩሕኪ። ሓውኪ ወላ ጓልኪ ወላ ሰብኣይኪ ወላ ኣዴኺ ወላ ኣቦኺ ወላ ሓንቲ ዘእትዎም ነገር ኣይኮነን። ንስኺ ጥራሕ ኢኺ እታ ሰልፍ ኬር ክትገብሪ። እዚኣ ዘክርኣ ኩሉ ግዜ፣ ሰልፍ ኬር ኣነ ክገብሮ ኣለኒ ንሩሐይ፣ ነዛ ነብሰይ ኢልኪ ክትዝክር ኣለኪ። ሕጂ እቲ ሰልፍ ኬር ክንብል ከለና እንታይ ኢለ ኣንተወይ? ናይ ኣዝማልቶ፣ ናይ ቆርበትካ ማስክ፣ ወዲ ማስክ ናይ ፌስ ምግባር፣ እዚ ኩሉ ሽሕን ሚእትን ንሪኦ ዘለና ኣብ ቲክቶክ ብዙሕ እዩ። ናይ ጨጉርካ ከመይ ጌርካ ተንውሖ፣ ናይ ቆርበትካ፣ ናይ ፅፍርካ፣ ናይ እግርካ ዶ፣ ናይ እዚ ኩሉ ሰልፍ ኬር እዩ። ፅቡቅ እዩ፣ ዝምስገን እዩ፣ ተጌርክንኦ ፅቡቅ። ንሱ እዚ ኩሉ ናይ ከምኡ ጥራሕ ይመስለና። Self care is self love ይብሎ እዞም ፃዓዱ። Self care is ንነብስኺ ትፈትውያ ተኾንኪ፣ ፍትወት ናይ ነብስኺ። ንስኺ ነብስኺ ተዘይፈትኽያ ዝፈትወኪ ሰብ የብልክን። እዚ ነብስኻ ምፍታው ድማ ከም ሕማቅ ጌርና ከም ኔጋቲቭ ኣይንሕሰቦ። ኣብቲ ዘረባና መዓልታዊ ዕላልና እንታይ ንብል? እወ ሓንቲ በጥራን እንድያ፣ መዛ ፀጉራ፣ መዛ ቆርበታ፣ መዛ ፅፍራ እኳ ትውዕል፣ ሓንቲ እኳ ስራሕ ዘይብላ። ከምዚ በጥራን ከምዚ ሕማቅ ሰብ ገለ ጌርና ንወስዶ እቲ ሰልፍ ኬር። ከምኡ እንተገበረት good for her፣ ፅቡቅ ንዓኣ። ማሲ እንታይ ዝበሃል ኣይኮነን፣ ከምዚ ሰልፊሽነስ፣ ነብስኻ ምፍታው እሞ ንካልእ ሰብ ጥሕንሕን ኣቢልካ ነዛ ነብስኻ ጥራሕ ላዕሊ ምስቃል ከምኡ ኣይኮነን። ሰልፍ ኬር ማለት ንነብስኺ ትከናኸንያ ኣለኪ ከምቲ ረቢ ዝኣመረና፣ ንነብስኺ ባዕልኺ። ሕጂ ሲ ወላ ንበል ውዱእ ንበል፣ ውዱእ ክንገብር፣ መን ውዱእ ይገብረልኪ? ባዕልኺ ኢኺ ውዱእ ትገብሪ፣ ባዕልኺ ኢኺ ነብስኺ ተፅሪ፣ ባዕልኺ። እዚ ሰልፍ ኬር እዩ ንባዕሉ። ንምንታይ ተፅሪ ኣለኺ? ቢካዝ ሰልፍ ኬር ጌርኪ ናብቲ ሰላት ትኣትውዮ ኣለኺ። ተረዲእኽናኒ? ስለዚ እቲ ሰልፍ ኬር ሲ ከም ናይ ምብጥራን ስቕ ኢላ እዚኣ ምስ ፅፍራ እያ ትውዕል ኢና ንብል። ከማይ ተኾንክን ግን ምስ ፅፍራ ትውዕል ማለት ሕማቕ ሰብ እያ ማለት ኣይኮነን። ሰልፍ ኬር ጌራ የኽብረላ ዝነዓ ማለት እዩ። ሕጂ እንታይ እዩ ከሕልፈክን ኢለ ካልእ ነገር፣ ሰልፍ ኬር መብዛሕትኡ ግዜ ፅቡቅ ትበልዕ፣ ኤክሰርሳይዝ ትገብር፣ ብዙሕ ካርቢ ትበልዕን፣ እዚታት ፊዚካሊ፣ እዚ ናይ ፊዚካል ናይ ኣካላዊ በሃል። ሕጂ ንሳ ኣብቲ ታሕቲ ገይረያ፣ ሓሙሽተ ዓይነት ሰልፍ ኬር ኣሎ። ኣብ ታሕቲ ገይረያ ንምንታይ? ኩላህና ስለ ንፈልጦ እቲ ሰልፍ ኬር እንታይ ማለት ምዃኑ። ብዛዕባ ናይ ኣካላዊ፣ ናይ ፊዚካል፣ ናይ ነብስኻ፣ ናይ ኤክሰርሳይዝ ኩሉ። እዛ ዶክተር ሮቢን እንታይ ገይራ? ኣብ ሽዱሽተ መቒላቶ፣ ሽዱሽተ ዓይነት ሰልፍ ኬር። እዘን ሽዱሽተ ዓይነት፣ እታ ሻድሸይቲ ቮኬሽናል ናይ ስራሕ እዩ። ገሌና ንሰርሕ፣ ገሌና ኣይንሰርሕን፣ ገሌኽን ሲንግል እንታይ ዝበሃል፣ 100% you are home፣ እንታይ ዝበሃል ኢኽን ኣብ ሆም ገዛኽን ትሰርሓ፣ ደቅኽን ተዕብያ። ሕጂ እታ ቮኬሽናል ንኩሉ ስለ ዘይተመልክት ኣልጊሰያ ኣለኹ። ንበይና ክንዛረበላ ተደሊና ንዛረበላ ንኽእል ኢና ሓደ መዓልቲ። እተን ሓሙሽተ ኢንክሉዲንግ ፊዚካል ዝተፈላለየ ዓይነት ኣገደስቲ ዝኾና መለክዒታት ናይ ጥዕና ናይ ሰልፍ ኬር እዚአን እየን። ከምዚ ትሪአን ዘሎ ተርጒመልክን ኣለኹ። ንየማን፣ ንዓይ የማን ኣሎ እንደ ንዓኻትክን ፀጋም ከይኸውን፣ ንየማን። ከምዚ ጌራ ኦርደር ኣይገበረቶን፣ ግን ኣነ በቲ ናትና ሕብረተሰብ ናይ ኤርትራውያን ኢሞሽናል ናምበር 1 ኮይኑ ስምዓኒ። ሕጂ ባዕለይ ኦርደር ገይረዮ፣ ተርቲብ ናተይ እዚ፣ ናታ ኣይኮነን። ኦኬ፣ ሕጂ እንታይ ክብል ደልየ ዘለኹ? ኢሞሽናል ስምዒታዊ ሰልፍ ኬር፣ ኢንተሌክቹዋል ድማ ናይ ኣእምሮ ወይ ድማ ምሁራዊ ይብልዎ። ኣእምሮ ብሎ ኣነ መቸስ እቲ ትርጉም ከም ዘለዎ ይፅናሕ። ሶሻል ድማ ናይ ማሕበራዊ፣ እዚ ሕጂ ንገብሮ ዘለና ሶሻል ሰልፍ ኬር ንኩላሕና ከም ሶሻል ኮና ናይ ማሕበር ስራሕ ስለ ንሰርሕ ዘለና፣ እቲ ማሕበራዊ ሰልፍ ኬር ከም ንገብር ከም ዘለና ከረዳእክን። እቲ ስፒሪቹዋል ድማ ናይ መንፈሳዊ ነገር ፍልልይ ኣሎ። እንታይ ማለት እዩ መንፈሳዊ፣ እንታይ ማለት እዩ ሃይማኖታውን ፅንሕ ኢልና ንዛረበሉ። ፊዚካል ድማ ከምዚ ዝበልኩን እዚአን ሓዛለይ፣ እዚአን ፀሓፈአን። ኢሞሽናል ወይ ድማ ብቴሌፎንክን ትሪኣኒ ከለኽን ሰኣልኦ፣ ስክሪን ሻት ግበራ። እዚአን ኢና ክንዛረበለን ሎመዓልቲ። ግዜ እንዳሓለኹ እየ፣ ባዕለይ ነብሰይ ታይም ይገብራ ኣለኹ። ኦኬ፣ ሕጂ ብዙሕ ኣብ ውሽጢ ከይጥሕል ትንክፍ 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 ከብለን እየ ዘን ሓሙሽተ፣ ምእንቲ ክትርዳእ እንታይ ማለት እዩ ሰልፍ ኬር ዝበሃል ነገር ርእስኽን። ሕጂ ናይ ኢሞሽናል ሰልፍ ኬር ንዛረብ። ናምበር 1፣ ስምዒታዊ ርእሲ ክንክን። ኣወል እንታይ ማለት እዩ ስምዒታዊ? እንታይ፣ ከመይ ገይረ እሞ ሰልፍ ኬር ዝገብር ንናተይ ስምዒት ክትብልኒ ትኽእል ኢኺ። ኣነ ብለኪ ቅድም ፍለጥዮ እንታይ ማለት እዩ ኢሞሽናል ሰልፍ ኬር ወይ ድማ ስምዒታዊ ርእሰ ክንክን። ንስኺ ሲ ንኩሉ ስምዒትኪ ትሓቕፍዮ ኣለኺ። ናተይ ይበልዮ። ሕርቃን እንተኮይኑ ናተይ ሕርቃን እዩ፣ ጓሂ እንተኮይኑ ናተይ ጓሂ እዩ፣ ሓጎስ ናተይ ሓጎስ እዩ። ፍራስትሬሽን፣ ስትረስ፣ ኣንግዛይቲ፣ እዚ ኩሉ ናተይ እዩ። ከመይ ገይረ ናትኪ ስለ ዝኾነ ንስኺ ኢኺ ሰልፍ ኬር ትገብሪ፣ ንስኺ ኢኺ እትፀፅብቑ ተምፅዮ፣ ከም ዝቕፅል ትገብርዮ፣ እቲ ሕማቑ ድማ ትኣልዮ። ናትኪ ስምዒት እዩ። ሕጂ እቲ ስምዒትኪ ሲ embrace all your emotions ማለት እዩ። ኦኬ፣ ሕጂ እቲ ስምዒት ክመፃና እንከሎ ዝኾነ ዓይነት ስምዒት፣ ገለ ሰብ ይዛረበካ፣ ትሓርቕ፣ ትረስን፣ ትናደድ። ሕጂ ኣብኡ እዩ ዘሎ ሰልፍ ኬር። ንስኺ ከመይ ጌርኪ ሪኣክት ትገብሪ? ዝበለኪ ሰብ ዘሕርቐኪ፣ ወላ ኩነታት ይኹን፣ ዘረባ ይኹን፣ ተግባር ይኹን፣ whatever doesn't matter፣ ሰብ የሕርቐኪ የብለኪ፣ ከመይ ጌርኪ ኺ ሰልፍ ኬር ትገብሪ? ኦኬ፣ ሓደ ዝንጉዕነት ይበሃል። ማለሽ ይሕለፍ ይኹን፣ ደሓን ከሕልፈሉ እየ፣ ከሕልፈላ እየ። እዚ ሓደ እዩ ኢሞሽናል ሪኣክሽን ናትኪ። እቲ ካልኣይ ድማ ወላህ ዘይገድፋ፣ ወላህ ክምልሰላ እየ፣ ከስምዓ እየ፣ ከምዚ ዓይነት ኣግረሲቭ። እዚ ናይ ባእሲ፣ ከምዚ ክትብለኒ ንዓይ፣ ኣነስ ከምዚ ክትብለኒ፣ እዚ ዘለና እዩ ኣብ ኩሉ ኮሚኒቲ ኣሎ። ከርእያ እየ ስራሓ፣ ወላህ ዘይገድፋ፣ ከስምዓላ እየ። እዚታት ኣግረሲቭ ኮንኪ ማለት እዩ። ነቲ ኢሞሽን ዝመፃክስ ኣግረሲቭነስ ጌርኪ ተቐቢልክዮ። እቲ ኣሰርቲቭ ድማ ማሻኣላህ ተተኻኢሉ ብልቦና ተቐበልዮ ኣለኺ። ያ ዘሕርቕ እዩ ገበረትኒ፣ ዘሕርቕ እዩ፣ ዘጉሂ እዩ፣ ግን ኣነ ወይ ንረቢ ክህቦ እየ ወይ ድማ ባዕለይ ክዛረባ እየ። ድውል ኣቢለ ህድእ ኢለ ርግእ ኢለ ግዜ ሃብያ ነብሰይ ክዛረባ እየ። ከም ንምንታይ ከምዚ ኢልክኒ፣ እንታይ ከምዚ ጌርክኒ። ሕጂ እዚ ኣሰርቲቭነስ እቲ ኣተኪርካ ነቲ ፕሮብለም፣ እቲ ሰብ ኣይኮንክን ኣታክ ትገብርዮ ዘለኺ፣ ነቲ ፕሮብለም ኢኺ ኣታክ ትገብርዮ ዘለኺ፣ ነቲ ሽግር ኢኺ ትፈትሕዮ ዘለኺ። ግን ንሕና መብዛሕትኡ ግዜ እንታይ ኢና ንገብር? ካብ ሰልፍ ኬር ርሒቕና ናይ ኢሞሽናል ነቲ ሰብ ነጥቅዖ። ንምንታይ ንዓይሲ ክትደፍረኒ ከምዚ ኢላ? ጓል መን ኮይኑ ይስምዓ ዘሎ ነብሳ? ኣነ ከምዚታት ዓይነት ሪኣክሽን ናይቲ ሰልፍ ኬር፣ ናይቲ ኢሞሽን የዛረብ ዘለኹ። ኦኬ፣ ድሕሪኣ ዘላ ስላይድ። ስለዚ ሕጂ እንታይ ዝብለኩ ዘለኹ፣ ካብዚአን ሰለስተ ምረፂ። ፓሲቭ ርግፅግፅ ኣቢሉ ሓሊፉ ሰብሲ ስኦል ክተሕልፍሉ እዚ ሞት ማለት እዩ። ኖ ኖ፣ ክኸውን የብሉን። Depends on the situation። ኣግረሲቭ ኣይፍትውን እዩ፣ ኣይምረፅን እዩ። ኣሰርቲቭ ግን ናብኡ ክትከዲ ህድእ ኢልክ ትሓስብሉ ምረፂ እየ ዝብለክ ዘለኹ። ኦኬ፣ ድሕሪያ ዘላ ስላይድ ናይ ስቲል ናይ ኢሞሽናል ሰልፍ ኬር ኢና ንዛረብ ዘለና። Why do we need emotional self care? ንምንታይ ኢና ዘድልየና? ንምንታይ ኢና እዚ ከምዚ ዓይነት ኣድላይነቱስ እንታይ እዩ? ኣወለን ናምበር 1 ዘለኪ ፀቕጢ ዘለኪ መዓልቲ መዓልቲ ኩላህና ኣለና። ኩላህና ኣብዚ እዚ ዱንያ ራሓ ናይ ራሓ ኣይኮነን፣ ናይ ድቃስ ኣይኮነን፣ ናይ ሰላም ኣይኮነን። ኩሉ ሰብ ፀቕጢ ኣለዎ። ናይ ስራሕ ይኹን፣ ናይ ትምህርቲ ይኹን፣ ናይ ደቅኻ፣ ናይ ሰብኣይካ፣ ናይ ሓዳርካ፣ ናይ ገንዘብ፣ ኩሉ ስትረስ ስለ ዘለና ካብቲ ስትረስ ክትወፂ ክፈኩሰልኪ ክትደሊ፣ ወላ እንታይ ኩላህና ምሽ ክፈኩሰልና፣ ጓሂ ንደሊ፣ ሓረቆት ኣይንደሊ፣ ክንነድድ ኣይንደሊ፣ ክነንፀርፅር ኣይንደሊ፣ ክንዝሕል፣ ክንሃድእ፣ ክንረግእ ኢና ንደሊ። እዚ ድማ እቲ ሰልፍ ኬር ናብኡ እዩ ዝደፍኣኪ፣ ናብኡ እዩ ዝዕድመኪ ዘሎ ማለት እዩ። ስለዚ ክትሓዊ ንደልየኪ ኣለና። ኣነ ንነብሰይ ከሕውያ ደልየ ኣለኹ። ዋ፣ ኢሞሽናል ሰልፍ ኬር ክገብር እየ፣ ከሕውያ እየ፣ ካብቲ ዘለኒ ስትረስ ክወፅእ ደልየ እየ። ትሮማ ዘለወን ኣሕዋት ኣለዋና። ትሮማታይዝድ፣ ገሊአን ብሰሃራ ዝሓለፋ፣ ገሊአን ብሊብያ ዝሓለፋ፣ ብዙሕ ኢና ንሰምዕ ዘለና። ትሮማ ስለ ዘለኪ፣ ነቲ ትሮማ፣ እቲ ስንባደ፣ እቲ እንታይ ነሞ ክንብሎ፣ ካብ ነብስኻ ክለቅቕ ክወፅእ ዘይከኣል፣ ንኩሉ ግዜ ዝተመላሊሱ ዝዕዝበካ፣ ዝርብሸካ፣ ኣብ ሓንጎልካ ዝበፅብፀካ ትሮማ ይበሃል። ተዓመፃ፣ ገለ ዝኾና እዚታት። ሕጂ ነዚ ኩሉ ከተልግሶ ኣይትኽእልን ኢኻ፣ ግን ኣትሊስት ኢሞሽናል ሰልፍ ኬር ትገብር። እንተ ደኣ ዘይከኣል ተኮይኑ፣ ንሕና ሕጂ ተራፒ ፅቡቅ እዩ፣ ከተንፍሶ፣ ኣብቲ ዘለካ ጓህን ሕርቃንን ከተንፍሶ ፅቡቅ እዩ፣ ሕውየት እዩ። እዞም ኩሎም ተራፒስት ዳ እንታይ ድዮም ዝገብሩ? ዘይሰቀሎም እዮም ዝሰምዑኻ። ድሕሪ ይኽፍሉኻ ክንደይ ኣሽሓት። ሓንቲ ነይራ፣ ነጊረኩም ነይረ ቅድሚ ሕጂ፣ ሓፍትና ትብለኒ ሲ፣ እዚኣ መን ሽሙስ፣ ከምዚ ከምዚ ኢላ ሓፍትናስ፣ ዋይ፣ ረቢ እኮ ኣይሂብዋ። ኩሉ ከብዳ፣ ጓሂ ናይ ሰብኣያ፣ ጓሂ ናይ ደቃ፣ በቃ እንታይ ምክብለኪ፣ እዋይ ረቢ ሂብዋ። ሱቕ ምስ በለት ከምዚኣ ኢላ ሱቕ፣ ድትንን ኣይትዛረብን። ያ ቤንተል ሓላል፣ እሞ ፅቡቅ ድያ ጌራ ትብልኒ ዘለኺ ኢለ። ፅቡቅ ዶ ክተስምዕኒ ዘለኺ? ከተንፍሶ ኣለዋ፣ ከተውፅኦ ኣለዋ፣ ምስ ትኣምኖ ሰብ፣ ምስ ኣዲኣ፣ ምስ ኣሕዋታ፣ ምስ ሓዋ። ኩሉ ሰብ ነብሳ ከምዚ ዝነኣድ ድዩ እሞ ኮይኑ ተሰሚዑኪ? ዘይነኣድ እዩ። ትሓምም ኣላ ፀቢቓ። ተውፅኣዮ፣ ተንፍሶ፣ ትዛረብ። ኣነ ጥራሕ ድየ፣ ካልእ ሰብ ከማይ ኣለዉ ከማን ክትብል ትኽእል እያ። ሶ ፕሮፌሽናል፣ ወላ ተራፒ ተዘይከደት፣ ቁሩብ ኣብቲ ናትና ሕብረተሰብ ተራፒ ተኸይድካ ገለ ሳይኮሎጂስት ሰብ ሕምምቲ ክብለኒ ገለ ፍርህ ኣሎ። ግን ዳርጋ እንዳጎደለ እንዳጎደለ ከይድ ኣሎ፣ ኣልሓምዱሊላህ። ግን እንታይ ዝብል ዘለኹ፣ ከተንፍስዮ ተደሊኺ ኣንፍስዮ፣ ምእንቲ ጥዕናኺ፣ ምእንቲ ነብስኺ፣ ምእንቲ ናትኪ ኢሞሽናል። ሱቅ ኢላ ከብዳ እንድያ፣ ኣብ ከብዳ ገይራ፣ ድሓር ካንሰር ይመፅእ ኣብ ከብዳ። ብክቱር ጓህን ሓረቆትን ረስንን እንታይ ዓብስ። ስለዚ ኢሞሽናል ሰልፍ ኬር ግበራ፣ ወላ ሓንቲ ተዛረባ። ዝኣምንኦ ሰብ ኣለክን፣ ኣውፅኦ እቲ ጓሂኽን። ሱቅ ኣብ ከብድኻ ምሓዝ ኣነ ኣይፈቱን እየ፣ ንባዕለይ ሓንቲ ይሕዝን እየ። ኣልሓምዱሊላህ። እዚ ድማ እንታይ እዩ? ኢሞሽናል ሰልፍ ኬር ስለ ዝገብር ዘለኹ እዩ። ኦኬ፣ ሶ ካበይ ሞ ክጅምር? እዚ ኢሞሽናል ሰልፍ ኬር ከም ትብለና ኣለኺ፣ ካበይ ክጅምር ኢልክ ተሓትነ ትኾኒ። ኣወል ሸይ ሕውስ ውስ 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 ኣይበልክቲ ስምዒት፣ በዚ ሕርቃን፣ በዚ ጓሂ፣ በዚ ገለ ና እህ ኢና። እቲ ኮሚኒቲ ናትናስ እህ እዩ ዝፈቱ። ካብ እህ ውፃ፣ እህ ኣይትበላ። ሕማቅ እዩ፣ ሕማም እዩ ዘምፃልካ። ካብ እህ ወፂኻ እንታይ እየ ዝስምዓኒ ዘሎ ኢልክስ፣ ወላ ወረቐትን ቢሮን ኣምፂእክ ፀሓፍ እዩ። ሓሪቀ ኣለኹ፣ ረሲነ ኣለኹ፣ ተቐይመላ ኣለኹ። ፀሓፍ እዩ። ፍለይ፣ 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 ፍለይ። እቲ ቂምታ፣ እቲ ሓረቆት፣ እቲ ሪዘንትመንት፣ ፀሊአያ እንዴ፣ ከምዚ ጌራ እንድያ ትንዕቀኒ ኮይና፣ ንዕቀት እንዴ ትፈቱ ኮይነ፣ ዲስሪስፔክት፣ ግለት ኣደብ ኣለዋ። ኩሉ ፀሓፍ እዩ እቲ ዘሕምመክ ዘሎ። ድሓር ቀስ ብቀስ ዲል ግበር ምስኡ። እዚ ሓደ። Label your emotion ማለት ስምዒታትኪ ስም ሃብዮ ወይ ድማ ሃቦ ይብለክ ኣለኹ። ድሕሪኣ ዘላ ከመይ ገይረ ክጅምር እንዲ እቲ ነገር? No, say no. ዝበለኪ ሰብ ክመፃኪ እየ፣ ኣለኺ ዲኺ? ሕራይ ምፃ፣ መርሓባ። ኣይጥዕመክን እዩ፣ ኖ በሊ። እሞ ቴሌፎን ኣይትጥዕመክን፣ ይምክን መፅሓፍ ትፅሕፊ ኣለኺ ወይ ገለ ኣብ ክሽነ ዝስራሕ ኣለኪ፣ ቴሌፎን ጭር ኢላ ኣይጥዕመክን እዩ፣ ኖ፣ ኣይትልዕልያ እታ ቴሌፎን። ንነብስኺ ሲ ፕሮቴክት ግበርያ። ዘይጥዕመኪ፣ ግዜ ዘይብልኪ፣ ሾፒንግ እንዳገበርኪ፣ ኣስቤዛ እንዳገበርኪ ሰብ ይድውለልኪ፣ ኣይጥዕመክን እዩ። No, say to learn or learn to say no. ሓንቲ ላ መፅሓፍ፣ እንሻኣላህ ግዜ ተተረኺቡ፣ The Year of the No ገለ እያ ሽማ። እታ ሰበይቲ ኣፍሪካን ኣሜሪካን እያ፣ ሙቪ ገለመለ ትሰርሕ፣ ሽማ ጠፊእኒ ሕጂ። The Year of the No፣ ኖ ምባል ሲ ከምዚ ነውሪ ኮይኑ ስማዓኒ ነይሩ ኢላ ትብል ነይራ። ድሕሪ ሓንቲ መዓልቲ ኢለ፣ ድሕሪ ሕጂ ቢዚ ከለኹ፣ ኣብ ሙድ ዘለኹ፣ ሰብ ክዛረበኪ ደልየ ይብለንስ ኣኼባ ክንገብር ንመፅእ ኮፍ ይብሉ። ዓቕለይ እንዳፀበበኒ ወይ ኖ ዘይትብል። ሕጂ ኣይፋለይን፣ እንታይ ዝበሃል፣ ኣይፋለይን ምባል ተማሃሪ። ካልእ ድማ stop being critical of yourself። ኣነ ሕጂ ኩሉ ግዜ ንነብሰይ ክሪቲካል፣ ኩለን መሓዙተይ ይፈልጣኒ እየን። ነብሰይ ኩሉ እቲ ጎደሎታት ኮፍ ኣቢለ እዮም ዝቐብፁ ቅድመይ። ኣነ እኳ ህኪት እየ። ኣነ እኳ ጅምር ግድፍ ጅምር ግድፍ እየ ዝኾነ ነገር። ኣነ ፅቡቅ ይጅምር ዳየት መይሰ ፋሕ ብትን የብሎ። ቀልጢፈ ጥፍሽ ጥፍሽ ዓይነት ሰብ እየ ቀልጢፈ። ከምዚ ኢለ ነዛ ነብሰይ ሲ ድቁስ የብላ። ንምንታይ I don't know፣ እቲ ተዓባብያና ድዩ ወላ እንታይ ፈሊጠ፣ ንነብስና ክሪቲካል፣ እዚ ነቐፌታ ድዩ ዝበሃል፣ ኣብ ነብስኻ ንነብስና መራ መራ ንነቕፋ። እቲ ፀፅቡቁ ሲ ዘይንዝክሮ ከምዚ እንታይ ዝበሃል ኮይኑ ይስምዓና፣ ከምዚ ሰልፊሽ ተቕያን ገልመለ ከይብለኒ ሰብ ገለ። ኖ ኖ ኖ፣ ኣነ እንታይ ንእሽተይ ከምዚ ሙዘኪራ ንበላ መፅሓፍ፣ ፅሑፍ ቢሮን ወረቐትን ገይረ እተ ፀፅቡቃት ዘለዋ ኣብ ነብሰይ፣ እቲ ሰብ ዝብለኒ ወቲ ኣነ ከማኺ ገይሩ ንነብስኺ ዝፈልጣ ሰብ የለን። ንነብስኺ ኣነ ንፍዕቲ እየ፣ ኣነ ምምሃር ይፈቱ፣ ኣነ ኼር ንሰብ ይፈቱ፣ ኣነ እዚ ኩሉ ክትብል ኣለኪ ንነብስኺ ሲ። ንኣድያ ሰማይ ስቐልያ ብለኪ ኣለኹም፣ ግን እቲ እንታይ ፅቡቅ ኣለኪ፣ እቲ ሰብ ሲ እንታይ ይብለኪ ንዓኺ፣ እቲ ፖዘቲቭ ነገር ኮፍ ኣቢልኪ ፀሓፍ እዮ። ወላ ሓንቲ ብሉን ጌጋ ኣይኮነን። ትርእዮ ድሓር ድሓር ነብስኺ ሰልፍ ወርት ናትኪ፣ ኣነስ ኦኬ፣ ኣም ኦኬ፣ ዋጋኺ ትፈልጢ ማለት እዩ። ሰብ ኣይኮነን ዋጋኺ ዘፍልጠኪ፣ ንስኺ ዋጋኺ ትፈልጢ። ኣነ ንኼር ይትምነየሉ ንሰብ፣ ኣነ ምምሃር ይፈቱ፣ ክምህር ይፈቱ፣ ከምህር ይፈቱ፣ ኣነ ክሕግዝ ይፈቱ። እዚ ኩሉ ካብ ፖዘቲቭ ነገር እዩ ብዛዕባኺ። ሕጂ ንነብስኺ እንታይ ክትገብርያ ዘለኺ? ዋጋኺ ፅቡቅ ጌርኪ ተፍልጥ ኣለኽ ማለት። ሕጂ ኣብዚ ክትጅምሪ ብዛዕባ ናይ ኢሞሽናል ሰልፍ ኬር ክንዛረብ ትኾና። ብዙሕ ግዜ ጥፍኤላ ንምንታይ? ቨሪ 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 ኢምፖርታንት ምዃና፣ ናይ ስምዒታዊ ሰልፍ ኬር ክትገብሪ ምእንቲ ክትሓዊ ኢሞሽናሊ ሕማም ዘይብልኪ። ኣሎ ገሊኡ ሰብ ሲ ማኩቱር ኢሞሽናል ሰልፍ ኬር ኣይገብርን፣ ነቲ ኩሉ ስምዒታቱ ታሕቲ ኣርድ ይገብሮ። ዊርድ ኮይኑ ስማዓኪ፣ እንታይ ኖርማል ኣይኮነን፣ ወይ ድማ ኖርማል ኣይኮነን። ኣብ ኣዘራርብኡ ትፈልጥዮ፣ ኣብቲ ባዲ ላንጉጅ ትፈልጥዮ፣ ኣብቲ ጠማምታ፣ ኣብቲ ኖ ኖ ኖ፣ እዚ ሰብ እዚ ኖርማል ኣይኮነን፣ ብዙሕ ውሽጡስ ብዙሕ ሕማም ኣለዎ ገለ ክትብሊ። ለኣኑ ኢሞሽናሊ ኣይሕወያን ነብሱ፣ ኣይሕወየታን ነብሳ። ባዕልኺ ክነብስኺ ተሕውያ when it comes to self care ማለት እዩ። ኦኬ፣ ንድሕሪኣ ዘላ ኢንተሌክቹዋል ሰልፍ ኬር ብዙሕ ኣብዚኣ ግዜ ይጥፍእኒ፣ ኦልሬዲ ተረዲኣትክን እያ። ናይ ምህራዊ ናይ ኣእምሮ ናይ ክትመሃሪ ንኩሉ ግዜ ሰልፍ ኬር ክትገብሪ ኣለኪ። እዚ ሕጂ ንገብሮ ዘለና ሰልፍ ኬር እዩ። ኣቴንድ ግበሪ ሰሚናር ናይ ዝኾነ ኣስተምህሮ ጥራሕ፣ ካብ ዩቱብ ጥራሕ ዘይኮነስ ብመፅሓፍ ምንባብ ነዛ ነብስኺ ዝተዕብያ ኣለኹ ንኩሉ ግዜ። ሕጂ ኣነ ዝከረኒ ሓደ ዘመድና ማቲ ነዊሕ ነዊሕ ግዜ ገይሩ ግራጁዌት ካብ ዝገብር ካብ ዩኒቨርሲቲ። ሕጂ እንታይ ትገብር ኣለኺ ገለ፣ ሓንቲ መፅሓፍ የንብብ ኣለኹ ኢለ። ኣይ እስካ ሕጂ ኣለኺ ማኢልኪ መፅሓፍ ተንብቢ፣ ናይ ዩኒቨርሲቲ ዝኣኽለና ኢለኒ። እንታይ ማለትካ እዩ? ለርኒንግ ኢዝ ናይ ላይፍ ታይም፣ ክሳብ ንመውትካ ኢና። من المهد إلى اللحد እዩ እቲ ሰይድና መሓመድ ዝበሎ ዓለይሂ ሰላቱ ወሰላም። ኣይ ጠጠው ኣይብለን እዩ ትምህርቲ። ንምንታይ ኢና ድግሪ ተቒልና ጠጠው ነብሎ እቲ ትምህርቲ? ካላስ ይኣኽለኒ፣ ወረቐት ክርኢ ደሊ ወላ ቢሮ ክርኢ ደሊ ገለ ዝብለካ ሰብ ኣሎ። ግን ክትመሃር ተኾንካ ንኩሉ ግዜ ናይ ኩሉ ድማ ምሽ ናትካ ፊልድ ጥራሕ ዝኾነት ናብ ኩሉ ላይፍ ሎንግ ኮሚትመንት ቱ ለርኒንግ። እንታይ ማለት እዩ? ኢንተሌክቹዋል ሰልፍ ኬር፣ ላይፍ ሎንግ ኮሚትመንት ቱ ለርኒንግ፣ ናይ ሙሉእ ዕድመ ተወፋይነት ንትምህርቲ ክህልወካ ኣለዎ። ሌክቸር ትሰምዕ፣ ሰሚናር ትኸይድ፣ ኮርስ ትወስድ። ናይ ሕጂ ድማ ማሻኣላህ ብኤኣይ፣ ወዲ ኤኣይ ዝደለኽዮ ዝደለኽዮ ቶፒክ ኣእትው ኣቢለ ኣብዛ ቴሌፎንኪ ዓላ ጡል ዝደለኽዮን ካብቲ ዝደልዮን ንላዕልን ማዕሉማት ይመፃኪ። ንኸይትመሃርስ ከቢድ እዩ ኮይኑ ዘሎ። ሕጂ ኣነ ብዛዕባ እንታይ ክዛረብ ደልየ፣ ንምንታይ እዩ እቲ ኢንተለክቹዋል ወይ ድማ ናይ ምሁራዊ ርእሰ ክንክን ሲ ንምንታይ እዩ ኣገዳሲ? ኦኬ፣ ብእንግሊዝ ብትግርኛ ገይረልክን ኣለኹ። ሓንቲ ኣወል ሸይ እዩ ነቲ እምሮኻ ተነቃቅሖ፣ ስቲሙሌት ዩር ማይንድ። ኩሉ ግዜ ሓንጎልክስ ክነቅሕ ኣለዎ፣ ገለ ክትመሃር ኣለኪ። ኣነ ኩሉ ግዜ ኣላ ኩሉ ግዜ ነዚ ሓንጎለይ ዘሕስቦ ከምዚ የበራብሮ። እሱ ድማ ናይ ሼክ ኣልፋድል ኣሳምራኢ ዝበሃል ሰሚዕክናሉ ትኾና። ነዛ ቁርኣን ሲ ፍትፍት እዩ ዘብላ፣ ፍትፍት ፍትፍት። እቲ ቃላት ሲ 1100 ግዜ ቀሪአዮ ኣብ ዕድመይ ሲ ከመይ ገይሩ እዩ ከምዚ ገይሩ ተርጉምዋ፣ ከመይ ገይሩ እዩ ፈሲርዋ፣ እቲ ናሕው፣ እቲ ዓረብ፣ እቲ ክእለት ናይ ኩሉ ኣምፃእ ኣቢሉ ምስ ካልእ ኣያ ኮምፔር ገይሩ፣ ዋው፣ ኩሉ እየ ዝሕዞ ናቱ። እዚ የነቃቅሖ፣ ንሓንጎለይ ሲ የበራብሮ ማለት እዩ። ካልኣይ ኤክስፓንድ ዩር ኖሌጅ፣ ፍልጠትካ ተስፍሖ ኣለኻ። ኦኬ፣ ምንባብ ክንፈቱ፣ ወላ ምንባብ ሕጂ ኦዲዮ ቡክ ዝበሃል ኣሎ። ሕጂ ዝከረኒ ኣነ ኣብ ሓንቲ መፅሓፍ ነይራ፣ ካቨር ቱ ካቨር ኣብ ውሽጢ 4 ሰዓት ኣንቢባ ክብለክን ይኽእል። ኣየንበብክዋን፣ ሰሚዐዮ። ባዕሉ እቲ ኣውተር ኩሉ ኣንቢብዋ እታ መፅሓፍ። ካብ ላይብረሪ ከይደ፣ መገሻ ነይሩኒ፣ ብመኪና መንገዲ 12 ሰዓት ኣብዛ መኪና መስ ኣእተኽዋ ብኩላ እታ መፅሓፍ ኣንቢበያ ክብለክን ይኽእል። ንምንታይ? ቻፕተር 1 ቻፕተር 2 እንዳበለ። ሕጂ ንኸንብብ ተኾይነ ይምኪን ሓደ 10 ሰዓት ክወስደለይ እዩ በብሓንቲ ከንብቦ እቲ ቻፕተራት። ብምስማዕ ግን 4 ሰዓት ወሲደ። ሕጂ ግዜ የብልክንን ከተንብባ፣ ቆልዑ ኣለክን፣ ስራሕ ኣለክን፣ ክሽነ ኣሎ፣ ምፅራይ ኣሎ፣ ኣብ እዝንኽን ጌርክን እዛ ሰማዓ እታ መፅሓፍ ትንበብ ኣላ። ኦዲዮ ቡክ ናታ ኩሉ ግዜ ኣብ ዩቱብ ኣሎ። መብዛሕትኡ ግዜ ገሊኡ ትኸፍለሉ፣ ገሊኡ ትኸፍለሉን ኢኻ። ግን ሕሱር እዩ ድማ ተኸፊልክን ኣሎ። እታ መፅሓፍ ኣንቢበያ ክትብል ትኽእሊ፣ ብኩላ ሰሚዐያ። ኦዲዮ ቡክ ኣሎ። ሕጂ እንታይ ማለት እዩ? ኦልሬዲ ኣንቢብኪ። ንምንታይ? እንዳኸሸንኪ ክትንብብያ ትኽእሊ ኢኻ እታ መፅሓፍ። ካልእ ጥቕሙ፣ why we need it, widen your perspective። ኣረኣእያኺ ፀቢብ ኣረኣእያ ተነይሩኪ ይገፍሕ። እዋይ፣ ኣነ ደኣ ብከምዚኣ ጥራሕ እንደ ዝሪኣ ነይረ እታ ነገር። ሕጂ እዛ መፅሓፍ ምስ ኣንበብክዋ ወይ ዘረባኺ ምስ ሰማዕኩ ግፍሕ ኢሉ እቲ ናተይ ኣረኣእያ ነዚ ነገር። ኣነ ደኣ ሰልፍ ኬር ነብስኻ ምፅራይ፣ ነብስኻ ሕና ምግባር፣ ጨጉርኻ፣ ገፅካ ማስክ ምግባር፣ ፅፍርኻ እመስለኒ ነይሩ። I didn't know ናይ ምሁራዊ ሰልፍ ኬር ከም ዘሎ ኣይፈልጥን ነይረ። እቲ ኾነ ፐርስፔክቲቭ ናትኪ እንዳገፍሐ ከይድ ኣሎ ማለት እዩ። Deepen your creativity። እንታይ ድማ እቲ ክሪኤቲቪቲ ሓደ ነገር ክትምህዚ፣ ሓድሽ ነገር ክትምህዚ የዕምቆ ማለት እዩ። ዓሚቕ ዝኾነ ወይ ዘይነበረክ ክሪኤቲቪቲ። ሕጂ ፎር ኤግዛምፕል ኣነ እዚ ፓወርፖይንት ክሪኤቲቪቲ ናተይ ሕብሪ ገይረ ገልመለ፣ በዚ ትግርኛ፣ በዚ እንግሊዝ፣ በዚ ገልመለ ክሪኤቲቪቲ፣ ክሪኤቲቭ ኮይነሲ ከብፅሓ ምእንቲ እታ መልእኽቲ ናተይ ማለት እዩ። ኦኬ፣ ሶ እቲ ጥቕሙ ካልእ ድማ ኤክሰርሳይዝ ዩር ኪሪዮሲቲ። ኩሉ ግዜ ኪሪዮሲቲ ከም ቆልዓ ማማይ ወዲ 6 ወዲ 7 ዓመት ከመይ እዮም ትሪኢኹም? ሙሉእ መዓልቲ እዮም ዝሓቱ። እዚኣ ከመይ እያ? እዚኣ እንታይ ማለት እያ? እንታይ ማለት እዩ ዩተርን? እንታይ ማለት እዩ? ከመይ ገይሩ ማይ ዝወቅዕ? ከመይ ገይሩ ፀሓይ በዚ ትኸይድ? ከም ቆልዓ ክትሓትት ኣለካ። ክትፈልጥ እንተ ደሊኻ ከም ቆልዓ ሕተቲ። ኤክሰርሳይዝ ዩር ኪሪዮሲቲ። ከሕፍረኩ ብሉን ክትሓቲ። የሕፍረኩ ተኮይኑ እዚኣስ ደንቆሮ እያ፣ እዚ ዘይትፈልጥ ክሳብ ሕጅስ ክብላኒ እየን ኢልኪ። ኣላህ ይኸሊ ጉግል፣ ኣላህ ይኸሊ AI፣ ኣላህ ይኸሊ ኮፓይለት፣ ኩሉ ኣብ ዩቱብ ኣለኪ፣ ከድኪ ክትብል ትኽእሊ። ኣላ ሓንቲ ኣብዚ ክንደይ ዓመት ኣሜሪካን ካናዳን ክንደይ ዓመት ገይረ፣ ሓደ ክልተ ቃላት ኣሎ ሓንሳእ ሰሚዐዮ ዘይፈልጥ። ከመይ ጌርካ ከዚኣ ፕሮናውንስ ትገብራ ይብል ምሽ? ይኸይድ ሜሪየም ዌብስተር ዲክሸነሪ ኣብ ዘሎ ከመይ ጌርካ ፕሮናውንስ ከም ትገብራ እታ ቃል ትነግረኒ። መን ይፈልጥ ኣነ ከምዚኣ ከም ዝገበርኩ? ወላ ሓደ። ስለዚ ግን ኣነ እቲ ኪሪዮሲቲ ናተይ እንታይ ገይረዮ ማለት እዩ? ኤክሰርሳይዝ ገይረዮ። ንክትፈልጥ ዘለካ ድሌት ኣካይዶ። ያ፣ እቲ ድሌትካ ናይ ምፍላጥ ሲ ጠጠው ኣይትበል ማለት እዩ። እቲ ጥቕሙ እዚኣ ሕጂ ቅድሚ ሕጂ እዚኣ ንብላ ነበርና፣ why do we need it? ንምንታይ የድልየና እንዲ ነይሩ። ሕጂ እቲ ጥቕሙ ናይ ሰልፍ ኬር is ንሓንጎልካ ምውስዋስ፣ exercise for the brain ኢልና ኢና። Lifelong commitment፣ ናይ ሙሉእ ዕድሜኻ ኩሉ ግዜ ክትመሃር ኣለ፣ ጠጠው ክትብል የብልካን። ዝኾነ ቶፒክ፣ ሂስትሪ ተኮይኑ፣ ናትኪ ኢንትረስት ናይ ቅዲ ክዳን ተኮይኑ፣ ናይ ኮምፒውተር ተኮይኑ፣ ናይ ምፅራይ፣ ናይ ኢንቴሪየር ዴኮሬሽን፣ ናይ ኩኪን፣ ዝኾነ ናይ ኩኪን ከማን በዚ ሎሚ it's a skill, it's fun እዩ። ኦኬ፣ ኩሉ ግዜ ክመሃር ክውስኸሉ ነቲ ትምህርተይ ክትብል ኣለኪ። Unfamiliar experiences፣ ሓንሳ ኣሎ ዘይንፈልጦ ተመክሮታት ብካልእ ሰብ፣ ካልእ ሰብ ተመኪርዎ ካብቲ ካልእ ሰብ ሕጂ ክንመሃር ይግባእ። እንታይ ንስኺ ኣብ ዱንያ ኣብ ቁሩብ ግዜ ዘለና ኣብዚ ዱንያ ዘሎ ተመክሮታት ኩሉ ክትረግፅዮ ይኮንክን፣ ግን ካልእ ሰብ ብገለ ሓልፍ፣ ኣብ ገለ ዓዲ ከይድ፣ ገለ መሃር ኣምፃእ ኣቢሉ መፅሓፍ ፅሕፍ ኣቢሉ ይነግረካ ማለት እዩ። ሓንሳ ሓንሳ ድማ ፀገማት ይርከብ ኣብ ላይፍካ። ከመይ ገይረ ክፈትሓ እዚኣ? ከመይ ጌርካ ሕጂ እቲ ፍልጠት ዝረኸብክዮ ወላ ቅድሚ ዓመት 2 ዓመት ዝተምሃርክዮ እንታይ ይኸውን ኣሎ? ይጠቕመኪ። ኦ ቅድሚ ሕጂ እዚኣ ከምዚኣ ነገር ተጌራ ነይራ ወይ ስቶሪ ትሰምዒ፣ ሓደ ሰብኣይ ከምዚ ኮይኑ፣ ከምዚ ገይሩ፣ ከምዚ ሽግር ረኺቡ፣ ከምዚ ገይሩ እታ ነገር ፈቲሕዋ ኢልኪ ተንብብያ ትርስዕያ። ግን ሓንሳ ሓንሳ ይመፃኪ ኣብ ላይፍኪ ተብልዮ ማለት እዩ። እቲ ትምህርቲ ኣፕላይ ትገብርዮ። ኦኬ፣ ጠብጊ እያ። Embrace knowledge፣ ፍልጠት ሓቃፊኻ ምኻድ፣ ሓቂፍካ ምኻድ። እቲ of course ፍልጠት ፍልጠት እዩ። أفلا እንታይ ትብል ኣያ? هل يستوي الذين يعلمون والذين لا يعلمون? ሰማይን ምድርን ከም ምዉትን ከም ዘይምዉትን እዩ እቲ ፍልጠት ዘለዎን ፍልጠት ዘይብሉን። ኦኬ፣ ድሕሪኣ ዘላ ሕፅር ኣቢለ ብዛዕባ ኢንተሌክቹዋል ሰልፍ ኬር ናይ ምህሮ እንዲና ንዛረብ ዘለና። ኦልሬዲ ጠቒሰዮ፣ ኦዲዮ ቡክ ተጠቀማ ትኽእላ ኢኽን ክትመሃራ ኩሉ ግዜ። ኩሉ ግዜ ወረቐትን ቢሮን፣ ኣነ ኩሉ ግዜ ወረቐትን ቢሮን ምሳይ ኣለዎ። ሓድሽ ነገር እንተኮይና ፅሑፍ የብላ ምእንቲ ከይርስዓ። ስለዚ እቲ ኣመሃህራና ድማ ኩላና ኣፈላለዩ። ገሌና ብቨርባል፣ ቨርባል ማለት ብምስማዕ። ኣንቲ ኸይርያ ሓፍተይ፣ እታ ቅጫስ ከመይ ጌርካያ ትስራሕ? እስከ ናትኪ ደስ ኢላትኒ ተይለኪ፣ ኦኬ፣ ብቴሌፎን ጌራ ቅድም ክልተ ኩባያ ፊኖ፣ ድሕሪኡ ክንድዚ ፀባ፣ ድሕሪኡ ክንድዚ ዘይቲ። እዚ ምስማዕ ብምስማዕ ብቴሌፎን ነግረክላ ብኸምኡ ዝመሃር ሰብ ኣሎ። ካልኣይ ድማ ከምዚ ኣነ ክሪኦ ኣለኒ። እታ ቅጫስ ከመይ ጌርኪ ትገብርያ ኣለኺ? ቪድዮ ትሰድለይ። እቲ ክልተ ኩባያ ፊኖ፣ ገልመለ፣ ዘይቲ፣ እንቃሖ፣ ምሽ ዓርፍ እየ ብምርኣይ ይሪኦ ኣለኹ። ወይ ስእሊ ጌርኪ ስኢልኪ ትሰድለይ። ኣነ ብስእሊ ሞር ይመሃር። ምርኣይ ይበሃል። ስእላዊ ወይ ድማ ክትሪኦ ተስእየ። እቲ ካልእ ሰብ ድማ ኣሎ ብኣክቲቭ ሃንድስ ኦን። ንዕንዶ ገዛ ይመፅእ ትብለኒ፣ ገዝኣ ከይድ ተርእየኒ። እስኪ ኣምፅየን ደን ክልተ ኩባያ ፊኖ እትውየን፣ ኣብዚኣ እትውየን። ሕጂ ብኢዳ እንዳገበረት ኮላ ክትርእየኒ እንከላ ዝበለፀ ባዕለይ ይሕዞ ኣለኹ ነቲ ቅጫ፣ ነቲ ፊኖ፣ ነቲ እንቃሖ ብኢደይ፣ ሃንድስ ኦን ይበሃል። እዚ ድማ ናይ ንጡፍ ናይ ኢድካ ብኢድካ ትገብሮ ኣመሃህራ። ሕጂ እንታይ እዮም ተማሂርክን ሎ መዓልቲ? I'm sure some of you know this። እቲ ናተይ ለርኒንግ ስታይል ከም ናትኪ ይኮነን። ናተይ ቪዥዋል እዩ፣ ናይ ብስእሊ ምምሃር። ንስኺ ድማ ብምስማዕ። እታ ካልኣይቲ ሓፍትና ድማ ብኢዳ ክትሕዞ ኣለዋ፣ ከተርእያ ኣለኪ ኣብቲ ገዛ ክመፅያ ወይ ኣብቲ ገዛ ከድኪ። እዚ ከምዚ ዓይነት ፍለጥ እንታይ ናትኪ ለርኒንግ። ኣነ እኳ I'm a visual እየ ዝብል። ገሊኦም ፃዓዱ ከመይ how is your learning style ገለ ተይልክዮም፣ ኦ ኣነ ቨርባል የብለኪ። ሓደ ድማ እንታይ ይብለኪ? I am more hands on ኣማሃራይ፣ ሃንድስ ኦን ተዘይገይርኪ ተዘይርአን ኣይመሃርን የብለኪ። ሓደ ከነናቱ ተፈጥሮ እዩ። ገሊኡ ኣሎ ሰለስቲኡ ኩሉ ንዑ ሓደ ወይ ክልተ ወይ እንታይ ዝበሃል። ስለዚ እቲ ናትኪ መሃህራ ሞ ቅድም ፍለጢ። ሞር ናይ ሃንድስ ኦን እንተኾንኪ ኮርስ ውሰዲ፣ ብኢድካ ገለ ዝስራሕ። ሞር ናይ ምስማዕ እንተኾንኪ ራድዮ ስምዒ፣ ዩቱብ ስምዒ፣ ዘረባ ስምዒ። ሞር ናይ ቪዥዋል እንተኾንኪ ድማ ስእሊ ዘለዎ መፃሕፍቲ ወይ ቪድዮ ረኣይ። ከምዚ ጌርካ ክትመሃር ትኽእል ማለት እዩ። ኣብዚ ቱ ማች ግዜ ከጥፍእ ኣይደለኹን። እቲ ሓንጎልና ክልተ ዓይነት እንድዩ። ንሕና ንደሊ ናይ ዕብየት ኣተሓሳስባ ኢና ንደሊ። ክትሓስቢ ከለኺ ኣዕብይ ተብልዮ ሓንጎልኪ ተግፍሕዮ። Why not ተግፍሕዮ ሓንጎልኪ፣ ትመሃሪ፣ grow and improve abilities፣ ዘለኪ ክእለት ይበዝሕ፣ ይገፍሕ። Failure is a chance to learn። እንተ ደኣ ውድቀት ተተረኺቡ ወይ ኣብ ገለ ነገር እንተ ደኣ ፈሺልኪ it's okay፣ ዋላ ሓንቲ ብሉን። እስከ እዚኣ መምሃሪ ክትኮነኒ እስከ ኩሉ ወላ ብዘረባና ከማን መዓልታዊ መምሃሪ ኮነኒ እምበር ከምዚ ኢለ ፈሺለ እንዴ፣ ከምዚ ገይረታ ነገር ኣባላሸያ እንዴ ትብል ኢኻ። ሕጂ growth mindset ይሃልኺ። Fixed mindset ኢና ንፀልእ ዘለና። ሪስክ ክወስድ ኣይደልይን። እዚ ፅኑዕ ኣተሓሳስባ እዚ ዘይ በቃ እቲ ሓንጎላስ እምኒ ገለ ምሽ ንብል። እዚ fixed mindset እዩ። ክትዓቢ ትደልን እያ፣ ክትምዕብል ኣይትደልን እያ፣ ሓድሽ ነገር ክትፍትን ኣይትደልን እያ። ከይትፈሽል ንምንታይ ከዚኣ ነገር ዘይትፍትን እያ? ንምንታይ እዛ ኮርስ ዘይትወስድያ ተይለያ ንሓንቲ እንታይ ትብለኒ? ዋይ ተፈሸልኩ ኸ እንታይ ግበር? እንታይ ይብለኒ ሰብ? ሓሚቓ እንዲ ክብለኒ፣ ወዲቓ እንዲ ክብለኒ፣ ገለ እንዲ ክብለኒ። You have mixed fixed mindset፣ ፅኑዕ ዝኾነ ኣተሓሳስባ ኣለኪ። ኣግፍሕዮ፣ ግደፍዮ እቲ fixed mindset። ክትመሃሪ ተኾንኪ intellectual ወይ ድማ ምህራዊ ርእሲ ክንክን ክሕዘኪ ተኾይኑ። እታ ሳልሰይቲ ናይ social self care እያ፣ ማሕበራዊ ርእሰ ክንክን። እንታይ ማለቱ? እንታይ ትርጉሙ? ትርጉሙ እንታይ እዩ? Nurturing your need for connection with other people፣ ምስ ካልኦት ሰባት ምትእስሳር ዘለካ ድልየት ምሕብሓብ እዩ። How's my ትግርኛ? ቁሩብ ደዒፍ እዩ ትግርኛይ ኣብ ፅሕፈት፣ እዚ ግን ከምዚታት ግን ደሓን እየ ነብብ እየ። ስለዚ እቲ ኣገላልፃ definition ናይ nurturing your need for connection፣ ንሕና social animals ኢና፣ ሰብ ኢና። ወላ ኣብ ቁርኣን ከማን يا أيها الذين آمنوا يا أيها ከም ግሩፕ ገይሩ ዘብለና፣ ኣብ ግሩፕ ኢና ኣቲና። ኦኬ፣ ስለዚ እንታይ ማለት እዩ? ኩሉ ግዜ مع الجماعة رحمة ዲና ንብሎ። ኩሉ ግዜ ንሕና እንተ ደኣኒ ርክብ ዘይብልና ኮይኑ ምስ ሰብ፣ ሓውኺ፣ ሓፍትኺ፣ ኣቦኺ፣ ኣዴኺ፣ ኣዝማድኪ ርክብ ተዘይብልኪ something is wrong with you፣ ገለስ ሽግር ኣለኪ ማለት እዩ። ናይ ፕሮብለም ኣለኪ። ንምንታይ? ባዕሉ እቲ ናትና እቲ ተፈጥሮና ክንራኸብ ምስ ሰብ እዩ ዝደሊ። ኦኬ፣ we need social life። Social life ዘይብሉ ሰብሲ ኩሉ ግዜ weird፣ ብዙሕ ንፅል ተኢሉ እንታይ የስተባህል? ኣነ ናተይ personal experience፣ ንፁል ሰብ፣ ብዙሕ ሰብ ዘይቀርብ ወይ ድማ ምስታ ሓፍቱ ወይ ምስታ ምስ ሰብኣያ ገለ ዘይብሉ circle፣ ገፊሕ circle ዘይብሉ፣ ከምዚ ገለ ሽግር ኣለዎ፣ ናይ mental problem፣ psychological problem ወይ ድማ weird የሰንብደካ ዘረብኡ ሓንሳ ሓንሳ ዘይኸውን ዘረባ ወይ ናይ ዕሹ ዝበለ ዘረባ ኣውድቕ የብል። ንምንታይ? ክእለት የለን። ምስ ሰብ ክትሕወሱ እንከሎ፣ ኩሉ ግዜ ክትራኸቢ እንከለኺ፣ ሓድሽ relationship ክትገብሪ የለብመካ እዩ። እንታይ ብዙሕ ዓይነት ብዙሕ ሕብርታት ስለ ትርኢ ዘለኺ ትልብሚ፣ ትዓቢ፣ ሓንጎልካ ዓቢ። ኦኬ፣ ሕጂ taking care of existing relationship፣ እቲ ዘለኪ relationship፣ እንታይ ኢለ ፅሒፈ ብትግርኛ ኣብዚ? ዝፀንሑ ዝምድናታት ምሕብሓብ፣ እቲ ዘሎ relationship ወይ ድማ ሓድሽ relationship ትገብር። ከምዚ ሕጂ ምሳኻትክን ሓድሽ relationship ይገብር ኣለኹ። First time I'm coming here። እዚ ሓድሽ relationship social self care ይገብር ኣለኹ። ይፋለጥ ኣለኹ ምስ ሓድሽ ሰባት፣ ሓድሽ ኣሕዋት። ማሻኣላህ ተባረከላ። ሕጂ እዚ እቲ ነገር። ድሕሪኡ እቲ ዘለኪ relationship ድማ ምስ ጎረቤትኪ፣ ምስ መሳርሕትኺ፣ ምስ ኣዝማድኪ፣ ምስ ገለ ድማ boundary ትገብርሉ ኣለኺ። እንታይ ማለት እዩ boundary? ከምዚ ከም ሓፁር ንበሎ፣ boundary ትገብርሉ space ትገብሪ። ኩሉ ግዜ too much close ምዃን ይሃስየካ እዩ፣ too much ምርሓቕ ድማ ኣይፅቡቕን እዩ። ሕጂ እንታይ ክትኾኒ? وجعلناكم أمة እንታይ وسطا፣ ወሰጢ ክትኾኒ። እቲ relationship ፅቡቕ ጥዕና ዘለዎ healthy relationship፣ too much ከይቀረብክን too much personal ከይኸድኪ፣ too much ኣይፅቡቕን እዩ። ኣብ ገዛኻ መሓዛኻ መዓልቲ መዓልቲ ገዛኻ ክትመፅእ እንከላ፣ መዓልቲ መዓልቲ ኣብቲ life ናትኪ ክትኣቱ እንከላ ኣይፅቡቕን እዩ። That's why እንታይ ይብሉኺ? Boundary ግበርሉ። እዚኣ ካብዚኣ ናብዚኣ እዩ ቦታኺ ማዕረግ፣ እዚኣ እያ እታ ቦታኺ፣ ካብኡ ክትሓልፊ የብልክን። Boundary ግበርሉ፣ ሓፁር ግበርሉ። ነቲ ሪሌሽንሽፕ ምእንቲ ክሕሎ ምእንቲ ዓመታት ክኸይድ እንተዘይኮነ ክትጋረጮ ኢኻ ወላ ምስ መሳርሕትኻ ማለት እዩ። ኦኬ፣ ፅቡቅ እንከሎስ ኣይ ቱማች ኣይትርሕቀን፣ ቱማች ድማ ኣይትቕርበን። እዚ ማለት እዩ ሶሻል ሰልፍ ኬር። እንታይ ከ ይሓቁፍ ወይ ድማ ይጥቕልል ማሕበራዊ ሰልፍ ኬር? እቲ belonging, sense of belonging and sense of connectedness እንታይ ማለት እዩ? ምስቲ ናትኪ ኮሚኒቲ፣ እዚስ ናተይ ኮሚኒቲ ክትብል ትኽእሊ፣ ናተይ ኮሚኒቲ፣ እታ ናተይ ምባል፣ እታ ዋንነት ምትእስሳር ክትተኣሳሰር ኣለኪ፣ you know፣ ክትተኣሳሰር። ወላ ካብ ከብዲ ኣዴና ክንወፅእ እንከለና እታ እንታይ ዝበሃል ኣላ፣ እታ ክትብልያ ኣልወሪድ ንሳ ኣላ። ንምንታይ እንታይ ዝበሃል ኣይኮናን፣ ካብ ያኒ ኢንዲፐንደንት ወላ ንበይንና ኮና ኩሉ ግዜ ዝኣስረኪ ነገር ኣለኪ። ሲምቦሊክ እያ። እታ እንታይ ዝበሃል ሓብለል ወሪድ፣ እዋ፣ እታ ሓብለል ወሪድ ሲ ኩሉ ግዜ ስጋዕ ትሞቲ ምስ ርክብ ኣለኪ፣ ወላ ትቆረፅ ርክብ ኣለኪ ምስ ኣዴኺ። ኦኬ፣ ሕጂ እንታይ ማለት እዩ? ኩሉ ግዜ ሲ እቲ ናትና፣ ኣብቲ ናትና ኔቸር፣ ጠቢዓ ናይ በኒ ኣደም ሲ ገለ ክህልው ኣለዎ ምሳኺ ማለት እዩ። ወይ ምስ ሰብ ዚ ክትራኸብ ኣለኪ፣ ምስ ኣሕዋትኪ፣ ምስ ወለድኺ እንተለዉ ኣብዚ ዱንያ፣ ወላ ምስ ሰብ መሓዙትኪ፣ ኩሉ ግዜ ኮኔክሽን የድልየና እዩ። ንዓና ዕግበት እዩ ዝህበና ነቲ ላይፍና ማለት እዩ። ማሕበራዊ ሰልፍ ኬር ክህልወና እንከሎ ንሓንጎልኩ ፅቡቅ ከማን። ስለዚ ኣበይ እሞ ክጅምር? እንታይ እዩ እቲ ማሕበራዊ ሰልፍ ኬር ትብልና ዘለኺ ከውሰር? ኣወል ሸይ እቲ ማሕበራዊ ሰልፍ ኬር where do I start፣ ካበይ ክጅምር ዝበሃል ሕቶታት ኢና ንምልስ ዘለና። ተስተባሂልኪ ናብቲ ላዕሊ ከም ሕቶ እየ ዘቕርቦ ዘለኹ እቲ ነገራት። ከምኡ ጌርካ ሞር ከተምህር እንታይ ዝበሃል ኮይኑ ተሰሚዑኒ ማለት እዩ ንኸተብፅሕ። Prioritize social plan፣ ፕላን ግበሪ፣ play recreative። ኣነ ዝከረንስ እቲ ኮሚኒቲ ናይ ደቂ ኣንስትዮ ገና ሃይ ስኩል እየ ነይረ። ነቲ ኩሉ ኮሚኒቲስ ኣብቲ ዩኒቨርሲቲ ከይደ ምስ ሓንቲ መሓዘይ እንታይ ዝበሃል ፍሪ፣ እታ ዩኒቨርሲቲ ሕጂ እኳ የለን፣ ቀደም ግን ፍሪ ጂም ብምሉኡ ፍሪ፣ ነቲ ናት ኮሚኒቲ ከም ዘለና ናይ ኤሪትሪያን ኮሚኒቲ እዚ ባስኬትቦል፣ ቴኒስ ገለመለ ክንፃወት ክወፃ ኣብ ወርሒ ሓንሳእ ገለ ሓንቲ ሕራይ ዝበለት ኣይተረኸበት። ሓንቲ ፍሪ ከሎ ሕጂ ኣሽሓት ከፊልካ ይርከበን። እዚ ድማ to do recreational activity ትገብሪ። እንደ ኣብ ካልእ ዓዲ ካባና ትሕሻ እንታይ ዝበሃል ትገብራ ኢኽን፣ ዕቁብ ትገብራ። እዚ እንታይ ዝበሃል ፒክኒክ ትኸዳ፣ ፒክኒክ ኣለና ወይ ድማ ገለ ኣውቲንግ ባሕሪ ትኸዳ፣ ገለ ባስ፣ እዚ ኩሉ ሶሻል ሰልፍ ኬር ትገብራ ኣለኽን ማለት እዩ። ብሕልፊ ኣብ ኣውስትራልያ ሕጂ እታ መንግስቲ እያ ትኸፍሎም ከምኡታት ክገብሩ ነታ ኮሚኒቲ ትኬት ኣይትቆርፅ ወላ ገለ ከምዚታት ዓይነት። ኦልድ ሪሌሽንሽፕ ተለካ ድማ ሞተ ሪሌሽንሽፕ ተተስኦ ሪሌሽንሽፕ። ኣሎ ሰብ ተዛሪቡ ክቕፅል። ሄሎ። ቀፅሊ ቀፅሊ። ኦኬ፣ relationship need an ongoing maintenance። እዚኣ ኩላህና ዘይኮነስ ብዙሓት ካባና ንስሕታ። እቲ ዘለኪ ዝምድና ምስ ሰብ፣ ምስ መሓዛኺ፣ ምስ ኣዝማድኪ ገለሲ ኩሉ ግዜ ሜንቴናንስ ክትገብሮ ኣለካ፣ ክትሕልዎ ኣለካ፣ ክትከናኸኖ ኣለካ። ከምዛ መኪና ሕጂ ኩሉ ግዜ ኦይል ቼንጅ ንገብረላ ሜንቴናንስ እዩ። እቲ ጎማኣ ንሪኦ ሜንቴናንስ እዩ። ያ ሚዩት ግበራ። እዚታት ሕጂ ወላ እቲ ናትካ ርክብ ምስ ሰብ እቲ ዝምድና ትገብርዮ ሲ ኩሉ ግዜ ሜንቴን ግበርዮ፣ ሓልውዮ። ኣይደወልክን እንተኾንኪ ንነዊሕ ዓመታት ደውልላ። ዘመድኪ ተኮይና ወይ መሓዛኪ ተኮይና ከመይ ኣለኺ፣ ደሃይ ክገብር እየ ደዊለ፣ ከመይ ትኾኒ፣ ደቂ ከመይ ኣለዉ፣ ገለ መለ። እዚ ሜንቴናንስ ይበሃል። ተሐድሽዮ ኣለኺ ነቲ ሪሌሽን። ወላ ባረከላ ፊክ ደዊልክለይ፣ ከመይ ኣሎ ወድኺ፣ ምን ሽሙ ሰሚዐ ደሓን ዲኹም፣ ገይሽኩም ነርኩም፣ ዑምራ ከይድኩም፣ ገለ መለ፣ ረቢ ክቕበል። እዚታት Maintaining the relationship, because ሱቕ ተይልክና 2-3 ዓመት እሳ ክትርስዓክያ፣ እስኺ ክትርስዕያ ኢኺ። ዳሕራይ እቲ ሪሌሽንሽፕ ከተሐድሾ ወይ ከተፀብቆ ክኸብደካ እዩ። ኣበይ ነይራ እያ ደኣኒ ሕጂ ትሓተለይ ክትብለኪ ትኽእል እያ። ሓቃ እያ ድማ ተገይራ። ግን ንስኺ ከይበዝሐ ማዕጉል ከሎ ድውል ኣቢልኪ ከመይ ኣለኺ ድሃይ ክገብር ኢለ፣ ከመይ ትኾኒ፣ ደሓን ዲኺ ገለ ክትብልያ ሲ ነቲ ሪሌሽንሽፕ ሜንቴን ትገብርዮ ኣለኺ፣ ትሕልውዮ ኣለኺ። ዝምድናታት ቀፃሊ ምፅጋን የድልዮም እዩ። እዚ እቲ ትግርኛ ተረጉማ እዩ። ምፅጋን፣ ቀፃሊ ምፅጋን የድልዮ እዩ። ሓንሳእ ደው ኢልክላ ኣብ 3 ዓመት እንታይ ዓብስ? ኣበይ ኣሎ እቲ ሪሌሽንሽፕ? ኣበይ ኣሎ እቲ ምሕዝነት? ኣበይ ኣሎ እቲ ፍቕሪ? ኣበይ ኣሎ እቲ እሂን ምሂን ምባል? ስለዚ እዚ ኣብዚ ብጣዕሚ ክንጥንቀቕ ኣለና፣ ከም ዝምድና ክንሕልዎ። እታ ናይ መጨረሽታ ዘይኮነስ ቅድሚ መጨረሽታ ዘላ ስፒሪቹዋል ሰልፍ ኬር ትበሃል እያ። ንኣራብዐይቲ ፅሕፍኦ ዶ ኣለኽን? ስፒሪቹዋል ሰልፍ ኬር መንፈሳዊ ዝኾነ፣ ኦኬ፣ ክውድእ ቁሩብ ተሪፉኒ። መንፈሳዊ ዝኾነ ርእሲ ክንክን እንታይ ማለት እዩ? መንፈሳዊ ርእሲ ክንክን ናይ ሃይማኖት ግደፍኦ፣ ናይ ዲን ግደፍኦ፣ ኣፀግዖ፣ ንሱ ካልእ ቶፒክ እዩ። ግን ናይ ስፒሪቹዋል መንፈሳዊ ናትኪ፣ መንፈስ ናትኪ ከመይ ጌርኪ ትከናኸን እዩ። We engage in activities that turn our attention inward and reconnect us with ourselves. እንታይ ማለት እዩ? እቲ ኣቃልቦ ናይ ውሽጢ፣ ኣንብቦ ባዕልኽን ይብርትዓና ሓንሳእ ነዊሕ ተኮይኑ it's very hard for me። ብእንግሊዝ ግን እቲ ኣቴንሽን ናትኪ፣ እቲ ኣቃልቦ ናትኪ ትህብዮ ኣቴንሽን ንውሽጥኺ ከመይ ጌርኪ ምስ ነፍስኺ ኮኔክት። ገሊኡ ሰብ ኣሎ ፋሕ ዝበለ ውሽጡ፣ ወላሂ العظيم ፋሕ ፋሕ ፋሕ፣ ወላ ሓንቲ ኣሊፍ ኢላ ያእሲ፣ ምስ ምንታይ ኣሎ እዚ ሰብ እዚ ክትብሊ ወላ ሓንቲ የለን። Connection with the inside፣ ምስ ውሽጠይ፣ ኣብ ውሽጠይ ዘለኹስ ሰላም፣ ስኒት ኣብ ውሽጠይ፣ ፍቕሪ ውሽጠይ፣ ቅሳነት ኣብ ውሽጠይ ኢሉስ ዘይግደሰሉ፣ ዘይፈልጦ፣ ኢደ እግሪ ዘይብሉ ሰብ ኣሎ። ሕጂ እዚ ስፒሪቹዋሊቲ ንምንታይ ይሕግዘካ? ናይ ዲን ይዛረብ ኣለኹን፣ ናይ መንፈሳዊ ነገር። It makes sense of, okay፣ ሓንቲ ኣነ ነገር፣ ሓንቲ ነገር ተጎዲአ ንበል። ማራ ገለ ሓደ ሰብ ወላ ሓንቲ ሰብ ጎዲኣትኒ። ሕጂ ምስ መንፈሳዊ ናተይ ርክብ ክገብር ኣለኒ። ኦኬ፣ ከመይ እያ እታ ነገር? ንምንታይ እየ ተጎዲአ? እንታይ ምስ ጎደለኒ እየ ተጎዲአ? እንታይ ምስ ኾንኪ እየ ከምዚ ጉድኣት ተሰሚዑኒ? ንምንታይ እየ ካብኣ ሞር ካብ ካልእ ሰብ ተዝመፅእ ዘረባ ከምኡ ዶ ምጎዳእኒ? እዚ ኩሉ ምስ ነፍስኺ ስፒሪቹዋል ሰልፍ ኬር ክትገብሪ፣ ክትመሃሪ፣ ንነብስኺ ክትፍህምያ፣ ያኒ ንነብስኺ ክትርድእያ ይሕግዘኪ። ካበይ መፂኡ እቲ ጉድኣት? እንታይ ምስ ኮንኩ እየ? እንታይ ምስ ጎደለኒ እየ? እንታይ እዩ ኣብቲ ናተይ ስፒሪት ከምኡ ዘግብር ዘሎ? ርግኣት ዘይብለይ ምስ ነብሰይ? ፍቕሪ ድዩ ዘይብለይ ምስ ነብሰይ? ሓልዮት ድዩ ዘይብለይ ንነብሰይ? ንነብሰይ ድየ ንዒቐያ? ስለ ነብሰይ ዝነዓቕዋ ድየ ተናዒቐ? እዚ ኩሉ ዲፕ ትኣትው ኣለኺ ማለት እዩ። ኣበይ? ኣብቲ ናይ ናትኪ መንፈሳዊ ሰልፍ ኬር። ሕጂ እንታይ ኢና ንደሊ ዘለና ካብ መንፈሳዊ ሰልፍ ኬር? Brings us peace and tranquility። ፅሑፍ ኣላ ኣብቲ ታሕቲ ረኣያ፣ 3። It brings you peace and tranquility። ሰላምን ቅሳነትን የምፅኣልና። ሰላምን ናይ ውሽጥና፣ ምሽ ርክብኪ ምስ ሰብ ይብል የለኹን። ርክብኪ ምስ ነፍስኺ፣ ምስ ሩሕኪ። ኣነስ ሰላም ቅሳነት ይግብኣኒ? እወ ግብኣኒ። ኣንቲ ራሕማ፣ ኣንቲ ዘይነብ፣ ኣንቲ ሶፊያ፣ ንምንታይ ከ ነብስኺ እዚ ትኸልእያ? ሰላም፣ ቅሳነት፣ ርግኣት ናይ ውሽጥኻ፣ ህድእ ምባል። እዚ ድማ ከምዚ ጌርኪ ምስ ሃዳእክን ምስ ረጋእክን፣ ድሓር እቲ ናትኪ ርክብ ምስ ረቢ ጀለ ጀላሉ ዝበለፀን ዝሓሸን ይኸውን። ርክብ ምስ እቲ ስፒሪቹዋሊቲ ናብኡ እዩ ዝደፍኣካ ይብለኪ ኣሎ። It helps us develop a deeper relationship with a higher power. Higher power ዘሎ ቃድር ሙቅተድር ረቢ። ምስ ነብስኺ ርግኣት ምስ ሃለወኪ፣ ንነብስኺ ከምቲ ኣንተወይ ዝበልክዎ ነብስኺ ምስ ሳማሕክያ፣ ኣነስ ኦኬ፣ ኣነስ ተጋግየ፣ ኣነስ ብዙሕ ኣጉዲለ፣ ኣነስ ብዙሕ ሰኒፈ፣ ደሓን ማዕለሽ፣ ረቢ ካልእ ማዕፆ ክፈተለይ፣ ረቢ እንታይ ዝበሃል ግበረኒ፣ ኣቕልለለይ፣ يسر لي أموري። That's why ኩሉ ግዜ ዱዓ ክንገብር رب اشرح لي صدري ويسر لي أمري። እቲ ኣምር ናትኪ ባዕሉ ረቢ ጥራሕ እዩ ዩስር ዝህበካ። ኦኬ፣ ዩስር ካብ ረቢ ጥራሕ እዩ ዝመፅእ። ረቢ እንተ ደኣኒ ዕግት ተቢልዎ፣ እቲ ማዕፆ ተዓፂዎ፣ እንተ ደኣ ኣኽቢዱልኪ ኣኺሉኪ እዩ። ግን ንሱ ኩሉ ግዜ يا ربي يسر لي أموري ክትብልዮ። ስለዚ በዚ እንግሊዝ በዚ ትግርኛ ተንብባ በዚ ሓደ ስክሪንሻት ክትወስዳ ትኽእላ ኢኽን። እዚ እዩ እንታይ ማለት ናይ መንፈሳዊ ሰልፍ ኬር። ብዙሕ ክኣቱ ይደሊን እየ። ናይ እቲ ገሊኡ ሰብ እንታይ ማለት እዩ ትፍልልይ ኣይተረድኣና ገለብለኪ። መንፈሳዊ ተኮይኑ it's a personal practice involves having sense of peace and purpose። ናይ ውሽጥኻ ውልቃዊ ልምምድ ትገብሮ ወይ ድማ ፕራክቲስ ከምዚ ሜዲቴሽን ገለመለ እዚታት ኣብቲ ስፒሪቹዋሊቲ ዘእትወካ ሜዲቴሽን፣ ሰላምን ዕላማ ስምዒት ምህላው የጠቃልል ማለት እዩ። እቲ መንፈሳዊ፣ እቲ ሪሊጅን ሃይማኖት ከ specific sect ወይ set of organized belief ከም ስርዓት ስትራክቸር ዘለዎ ከምዚ ናይ እስልምና ማለት እዩ ስትራክቸር ዘለዎ ሃይማኖት እዩ። ሓሙሽተ ኣርካን ኣልኢስላም፣ ሓሙሽተ ኣርካን ኣልኢማን፣ ሽዱሽተ ቁርኣን ኣለዎ፣ ሕግታት ኣለዎ፣ ሸሪዓ ኣለዎ። መንፈሳዊ ተኮይኑ ወላ ሓንቲ ከምዚታት የብሉን። ጥራሕ እንታይ እዩ? ጥራሕ ከመይ ጌርክስ ኣብ ውሽጥኺ ሰላምን ቅሳነትን ርግኣትን ሕውየትን ተምፅኢ እንተደሊኺ ብሜዲቴሽን። ኣነ ከማን ሕጂ ይጀማምር ኣለኹ ሜዲቴሽን። ጥራሕ እቲ ሓንጎልካ ሲ እቲ ራብሻ ዘሎ ሓንጎልካ፣ እቲ ዝበፅብፀካ ብዙሕ ሓሳብ ዘሎ ኦቨር ኣክቲቭ ይኸውን ሓንጎልና። ክንሓስብ ብዙሕ ንሓስብ፣ ናይ ኩሉ ንሓስብ፣ ናይ ዘሎን ዘየሎን ሕጂ ዝመፅእን ዝሓለፍን ንሓስብ። ሕጂ እቲ ስፒሪቹዋሊቲ እቲ ሜዲቴሽን ኣህድእ የብሎ፣ ርግእ ትብሊ ኩሉ ሲ ደሓን it's not important። ከምዚ ንቆልዓ ደቅስ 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 ትብሎ፣ ነቲ ሓሳብ ድማ ከምኡ ስኢሉ ኣብቲ ሓንጎልካ ይርብሸካ ምሽ፣ ሽሽ ደቅስ ደቅስ ደሓን ሕጂ ኢምፖርታንት ይኮነ ከምኡ ኢኻ ትገብሮ ዘለካ ማለት እዩ ንክገልፀልክን። ስለዚ እቲ ስፒሪቹዋል ሰልፍ ኬር ብጣዕሚ ኣገዳሲ እዩ። እንታይ የምፅኣልካ? እንታይ የምፅኣልካ? እንታይ ዓይነት ክብርታት የምፅኣልካ? ኣወለን ራሕማ ህልወኪ፣ ኣወለን ምስ ሰብ ትራኸቢ፣ ፅቡቅ ርክብ ይህልወኪ ምስ ሰብ ትርድኢ፣ ኢማንኪ ይኸይድ፣ ሙሳሚሓ ትኾኒ፣ ከሪማ ትኾኒ፣ ጉድነስ ያዕኒ ሰናይ ዓይነት ሰናይነት ዘሎ if there's such a word፣ ሰናይ ስራሕቲ ክትሰርሒ ትደሊ፣ ሂዩሚሊቲ የምፅኣልኪ፣ ትሕትና የምፅኣልኪ፣ ፍትሒ ትፈትዊ፣ ፍትሒ ንነብስኺ፣ ንዓድኺ፣ ንኮሚኒቲ፣ ፍትሒ ዘይብሉ ነገር ተሪኢኺ፣ لأنه እቲ ስፒሪቹዋል ናትኪ ይፀልኦ ይከርሆ ያዕኒ። That's why እዚኦም ሕጂ ናይ ቀዛ ናይ ገለመለ ኩሎም እቶም ዝድግፍዎ እዚ ጀኖሳይድ እዩ ገለ ዝብሉ ዘለዉ ሰባት እቶም ፀዓዱ ማለተይ ኩሎም ናይ ሃይማኖታት ሰብ ኣይኮኑን። ናይ ጃስቲስ፣ this is ናይ ስፒሪቹዋሊቲ ሰባት እዮም። ናይ ስፒሪቹዋሊቲ ሰባት እዮም። ካይንድ ትኸውን፣ ለዋህ ትኸውን፣ ፍቅሪ ዘለካን ትርዳእ ንሰብን ትኸውን። ኣበይ በየንያ ክትጅምሮ ተይልክን ጀምርዮ። ምስ ነብስኺ ተዛረቢ፣ hear your own voice፣ ውሽጣዊ ድምፅኻ ትሰምዕ። ድሓር be of service to others። ኩልኽን ኣብዚ ሕጂ ዝርእየክን ዘለኹ service to others፣ ንካልኦት ሲ ከተገላግላ፣ ንካልኦት ክትሕግዛ፣ ንካልኦት ክኾነን ክበፅሕኦ ትበፅሕክንኦ ዘለኽን ገለ ክትሕግዛ ስለ ደንበር ናይ በይንኽን ነብስኽን ፈተውቲ ኮንክን ትፅግዕ ተይልክን ሰብ ካባኽን ኣይመሃር፣ ወላ ንስኽን ሰብ ኣይተምህራ። ስለዚ እቲ ይሕግዘካ እዩ እቲ ስፒሪቹዋሊቲ ንካልእ ሰብ ሰርቪስ ክትኮኖ። ሓንቲ ላምሽ ሓዲስ ኣላ፣ خيركم أنفعكم للناس ገለ ትብል ዝበላ ሰይድና መሓመድ عليه السلام፣ خيركم أنفعكم للناس ተዘይተጋጌ። እሱ ድማ እንታይ ማለት እዩ? እቲ ካባኻትኩም ዝበለፀ ሰብሲ ጥቕሚ፣ ብዙሕ ጥቕሚ ዘለዎ ንካልኦት ሰባት። እዚ ድማ እንታይ እዩ? ካብቲ ስፒሪቹዋሊቲ ዝመፅእ እዩ። Be the voice of the voiceless። ዝተወፅዐ ሰብ፣ ዝሓመመ ዘበለሲ ንዕኡስ ኣትሊስት ወላ ሓንቲ ብኣካል ተዘይኮይኑ ወላ ብልብኻ፣ أضعف الإيمان ክኸውን ማለት እዩ። ኩሉ ግዜ ድማ ንኮሚኒቲ ናትካ ትሕግዞ ተተኻኢሉ። ኣብዚ ዘለኽኖ ኮሚኒቲ ናትክን ናተይ ኮሚኒቲ ኢልክን ተገዲስክን ኣብቲ ናትክን ኮሚኒቲ ክትሳተፋን ከተብላን ይግባእ ማለት እዩ፣ ክትሕግዛን። ኦኬ፣ እታ ናይ መጨረሽታ ናይ ፊዚካል እንድያ። ንሳ ድማ ኦልሬዲ ንእሽተይ ትንክፍ ኣቢለያ ነይረ። ኩልኹም ትፈልጥኦ ኢኽን። ፊዚካል ፊዚካል እዩ። Caring for your body in ways that sustain, revitalize and strengthen it። ናይ ኣካላዊ ርእሰ ክንክን፣ ኣካላትና ብፅቡቅ ክንሕልዎን፣ ብፅቡቅ ንበልዕ፣ ብፅቡቅ ንሰቲ፣ ብፅቡቅ ንድቅስ። እዚ ኩሉ ኩሎም ድማ እንታይ እዮም ዝብሉ? ኩሎም ሳይንቲስት ናይ ሎሚ እንታይ እዮም ዝብሉ? ፊዚካል ሙቭመንት ክህልወካ ኣለዎ። ከም በዓል ከማይ ሕጂ እዚኣ ሕማቕ እያ ኣብዛ ፊዚካል ሙቭመንት። ኩሉ ግዜ ኤክሰርሳይዝ ምግባር ብቐፃሊ፣ ምሽ ስቕ ኢልካ ኣብ ሰሙን ሓንሳእ፣ ወርሒ ሓንሳእ ከምዚ ዓዲ ገሌና ንገብሮ ዘይኮነስ፣ ኩሉ ግዜ መዓልቲ መዓልቲ ዎክ ምግባር ፍርቂ ሰዓት። ፅቡቅ ክትድቅስ ኣለካ፣ 7 ሰዓት ኢለ 8 ሰዓት ብውሕድ ኣብ መዓልቲ። ንሕና ሓበሻ 5 ሰዓት ንድቅስ፣ ኣኺሉኒ በቃ ኣኽለኒ ገለ ስራሕ እየ ገለ ነምሲ መይስና ንጎ ንትስእ። ሕጂ ሓደ ሓውና ቀዳማይ ብለኒ ነይሩስ፣ ሞይተ ካብ ዝውለድ 7 ሰዓት ደቂሰ ኣይፈልጥን ኢለ። ኣላህ ዋይ ከምኡ ኣይለመድኩዎን። ትሪኦ ኩሉ ግዜ ረሳዕ ኢኻ ትኸውን፣ ትርስዕ፣ ኩሉ ግዜ ትርስዕ። ገለ ጠፍኣካ፣ መፍትሒ ጠፍኣካ፣ ቴሌፎን ጠፍኣካ፣ ሓንጎልካ እቲ ሬስት፣ እቲ ናይ ብሓቂ ፅሙቕ ኣቢሉ እቲ ጋዕገልጠም ዘሎ ኣብቲ ግዜ ድቃስካ እዩ ዘፅርዮ። ሕጂ ንስኻ እኹል ድቃስ ኣይትህቦን ኣለኻ ነቲ ነብስኻ፣ ነቲ ማስል ናትካ፣ ነቲ ሓንጎልካ። ሕጂ እንታይ ትኸውን? ረሳዓይ ፈዘዝ ትብል፣ ሙሉእ መዓልቲ ከተንባሁቕ፣ ደኺመ፣ ኤነርጂ ስኢነ፣ ኮፍ ክትብል ጥራሕ ትደሊ። Why? Because you're not getting enough rest. ከምቲ ሰይድና ኣሕመድ ዝገብሮ ነበረ ከማን ቀይሉላ ተተኻኢሉ፣ እቲ ዓዲ እኮ ከቢድ እዩ፣ ተተኻኢሉ ወላ ኣነ ሓንሳእ ሓንሳእሲ ኣብታ መኪና ከይደ ንእሽተይ ይህባ ኣብ ግዜ ምሳሕ። ጥዕና እዩ ዝህበካ፣ ፍረሽ ኢኻ ትኸውን። ፍርቂ ሰዓት ወላ 20 ደቂቕ ቀይሉላ ሱና እዩ ከማን ተተኻኢሉ። ኣብቲ ግዜ ድሕሪ ምሳሕ ዘሎ ትድቅስ፣ ንእሽተይ ንእሽተይ ትድቅስ ምእንቲ ኤነርጂኻ ይሕደሸልካ ማለት እዩ። ፅቡቅ ምምጋብ ድማ፣ ፕሮፐር ኒውትሪሽን፣ መግቢ ብሓቂ ኣገዳሲ እዩ። ሽኮር ኣይተብዝሕን፣ ጨው ኣይተብዝሕን፣ ቆፅልታት ተብዝሕ። እዚ ነቲ ናትካ ፊዚካል ኬር፣ ንሓንጎልካ፣ ንድቃስካ፣ ነቲ ናትካ ባዲ ኢሜጅ ከማን ፅቡቅ። ሕጂ ድማ ሓድሽ ነገር መፂ ኣሎ፣ ሰሚዕክናሉ ትኾና። ኣብዚ ሶሻል ሚድያ ብዙሕ ዝዛረብሉ፣ ዩቱብ፣ ኣብ ገለ ቲቪ፣ ማይንድፉል ኢቲንግ። ማይንድፉል ኢቲንግ ሰሚዕክናላ ትኾና። እንታይ ማለት እዩ ማይንድፉል ኢቲንግ? ኣእምራዊ ኣመጋግባ። ክትበልዒ እንከለኽስ እንዳኸድካ መኪና እንዳዘወርኪ በዚ ሳንድዊች በዚ ፍሬንች ፍራይስ፣ እዚ ማይንድፉል ኢቲንግ ኣይኮነን። You have to slow down። ኮፍ ኢልካ ርግእ ኢልካ ከምቲ ኣዴታትና ዝብልኦ ነበረ፣ መግቢ ተቐሪቡ ተሎ ስቕ ኢልኪ ትበልዒ። ተኽብርዮ፣ ነቲ መኣዲ ተኽብርዮ። መኣዲ እኳ እዩ ገለ ክትዛረብ ወይ ቲቪ እንዳረኣኻ ወይ ቴሌፎን እንዳሓዝካ፣ እዚ ንዕቀት እዩ ነቲ መግቢ፣ ነቲ ረቢ ዝሃበካ ምግቢ። መግቢ ማለት እዩ ዝበሃል መኣዲ። ሕጂ እንታይ ኢኻ ትገብር? Slow down፣ ኩሉ ግደፍዮ፣ ኣብ ምግብኺ ጥራሕ pay attention። እቲ ናትኪ ኣቃልቦ ኩሉ ንመን ትህብዮ? ነቲ ምግቢ ትበልዕዮ ዘለኺ። ፉል ኢንጌጅ፣ ናይ ብሓቂ ካልእ ኣይትሕሰቢ። ትበልዒ ኣለኺ ምሳሕ፣ ትበልዒ ኣለኺ ድራር፣ ትበልዒ ኣለኺ ቁርሲ፣ ናብኡ ይኹን። Sensing the flavor ይብሉኺ። ኩሉ እቲ ናትኪ ጀዋርሕ ክሰርሕ ኣለዎ። ክትጥምትዮ ኣለኪ፣ እቲ ሳውንድ ዝገብር ዘሎ፣ እቲ ጨንኡ፣ እቲ ለዛ ናቱ መልሓስኪ፣ እዚ ኩሉ ከምኡ እንዳገበርኪ pay attention፣ ቀሰይ ኢልኪ ትበልዒ። ኩላና ንፈልጥ ኢና፣ ሰይድና መሓመድ ዓለይሂ ሰላቱ ወሰላም ቀሰይ ኢሉ በልዕ ነይሩ። ፅቡቅ ገይሩ ሕይኾ፣ ሓንሳእ 33 ግዜ ሕይኾ ነይሩ ብሉና ገለ። So you are being እንታይ? Kind፣ ሕያውነት ተርእዮ ኣለኺ ነቲ መኣዲ ረቢ ዝሃበኪ። ማይንድፉል ኢቲንግ ማለት pay attention። ኣነ ቲቪ እንዳረኣና ኢና ንበልዕ ዓዲ ገሌና። ቲቪ እንዳረኣኻ እንታይ ትበልዕ ኣይትፈልጥን፣ ትኽእልካ ናብቲ ቲቪ ኮይኑ ልብኺ ናብኡ ከይድ። እዚ ሕጂ ክግደፍ ኣለዎ። You have to have mindful eating ክሕፅረልክን ኩሉ ከጠቃልሎ ሳመሪ መጠቃለሊ number 1 እንታይ እዩ ዝበሃል? Carve time for yourself። ንነብስኺ ግዜ ሃብያ። 24 ሰዓት ረቢ ሂቡና ኣሎ መዓልቲ። እዘን 24 ሰዓት 8 ሰዓት ንድቃስ፣ እተን ተሪፈን ዘለዋ ንላይፍ ናትኪ፣ ቁሩብ ድማ ነዛ ሩሕኪ ነዛ ነፍስኺ ካብቲ ካርቭ ማለት ትወስዲ ኣለኺ ማለት እዩ። ነፍስኺ ግዜ ትህብያ። ሰልፍ ኬር ክትገብሪ፣ ርእሲ ክንክን ክትገብሪ፣ ፊዚካል ይኹን ስፒሪቹዋል ይኹን ናይ ኣስተምህሮ ይኹን ናይ ስፒሪቹዋል ይኹን ናይ ኩሉ ኩሉ ሶሻል ዝበልናዮ ናይ ኣእምሮ ናይ ትምህርቲ እዚ ኩሉ ሰልፍ ኬር። ግን ንሕና ኣብ ሓንቲ ኣፅብብ ኣቢልና ኣይንርኣዮ። እቲ ሰልፍ ኬር እያ ትብል ዘላ እዛ ሰበይቲ መፅሓፍ ዝሓፈታ። ካልኣይ ድማ ዋይ በዚሑኒ ፕሮጀክት ገለመለ ዋይ ኣበይ ምኽርክበሉ እየ። ኖ ኖ ኖ ኖ፣ ስታርት ስሞል። ብንእሽተይ ጀምሪ፣ ብንእሽተይ ሓዚ። ፎር ኤግዛምፕል ፍርቂ ሰዓት ዎክ። ካልእ ወላ ሓንቲ ግደፍ እዩ ኣይክእልን እየ፣ ካልእ ይበዝሓኒ እዩ፣ ቆልዑ ኣለኒ፣ ገለ ኣለኒ፣ ስራሕ ኣለኒ፣ ቢዝነስ ኣለኒ። ስታርት ስሞል፣ ብንእሽተይ ጀምሪ። እታ ሳልሰይቲ ድማ እዚ ኩሉ ክትገብሪ ከለኺ ሰልፍ ኬር ክትገብሪ እንከለኺ እንታይ ትረስዒ? ንነብስኺ ተኽብርያ ከም ዘለኺ፣ ነዛ ሩሕኪ ተኽብርያ ከም ዘለኺ። እዚ እዩ ዓቢ ነገር። ንነብስኺ ኣኽቢርክስ ሰልፍ ኬር ትገብርያ ኣለኺ። ንምንታይ? ለኣኑ ረቢ ባዕሉ ኣሚሩና ንነብስና ከነኽብራ። ካብ እንስሳታት ንላዕሊ ኣኽቢሩና፣ ካብ ቆፅሊ መፅሊ ኣኽቢሩና፣ ካብ ጀማድ which is nothing፣ ካብ ጎቦታት ኣኽቢሩና ንዓና። ወለቀድ ከረምና፣ ኣዑዙ ቢላሂ ምን ሸይጣን ረጂም፣ ወለቀድ ከረምና በኒ ኣደም፣ we have certainly honored the children of Adam። ብርግፅ ኢሉና። ወለቀድ ክትብል ከለኻ ኣረጋጊፁልና። ወለቀድ ከረምና፣ ብርግፅ ንወዲ ኣደም ንበኒ ኣደም ኣኽቢርናዮ፣ ኣኽቢርናዮ ካብቶም ካልኦት መክሉቃት ኣኽቢርናዮ ክብለካ ከሎ ምን ፈውቅ ሰብዕ ሰማዋት ረብል ዓለሚን ጀለ ጀላሉ። ንሕና ንነብስና ክነኽብራ ኣለና። ንነብስና ኣኽቢርናስ ሰልፍ ኬር ጌርናስ፣ ሰልፍ ኬር ናይ ፊዚካል፣ ናይ ሜንታል፣ ናይ ሶሻል፣ ናይ ኣእምሮ፣ ናይ ኩሉ እተን ሓሙሽተ ዝበልክወን እዚኣተን ክትዝክረን ይደልየክን። ሽክረን፣ ዘረባን ኣብዚሐልክን። ወሰላም ዓለይኩም ወረሕመቱላሂ።